ላይፍ ወፂና ኣለና አረ ተመርቶ ይትገብርና زخبركن تساتفتي مدب محسن أبزز لكمو سلاما تعلنان إن تمننا يزيكم يكون بمكتالكم بلبين مسبنكم سلازي كنت لمود مدب محسن أبز حلفة أبز حزنا لنا ورحي ميازيع نعوان تاو أبيت قولك بزملكت هذا كمجرنا حب الزخونة أوتيزم دلو قرحنا أبي بحواتنا داويت بيرمتين كمون حفتنا أدحان زاورو كمون كتسيلو بتمساسلي أرستي أوتيزم دلو قرحو كمجرنا حب ساكوين كم زحبين نقبر زبل بأحاتنا أدحان زاورو سلامات برهان كمون حفتنا يبعلم أبراهام كمون كتسيلو أفلتنا بزعبا داون سيندروم أبحبت سبنا بزبل بحفتنا أديام تشابو كابوت سيدون نايتنكن سني قلبو بزملكت بخيلا دكتور فسها قبهيوات عبدين الحال أبو حزي قريب تسانيحيو تساتفتم بزوح تصبو زخانة دبر مرسي كتبو بمسلحكم محسن تمسجنكم مالتي لما خا كابو فري بزبلة أتعبابيا قلبو عبسيدات بزملكت بحاونا كيروس يوهانس دحرصني حب على نفسه خلالكم يمكن كنت على كل سفلطه هذا منهر ناي سايكولوجي ناي سناموريو كارون مويو بناي ميلا اتعابيا قولون مويو لو كارك افريز بله كاموس نتجميرو توغو ناي سنتبب ناي ليتريتشر ناي تمزلو نخنا تاكون بتمز جلس نغوس نفسيتو مصحف زلاتيا لومي مسانا حامل خصن خمسيو سلازي حاولنا كيروس حاولنا خبلك كاي وي أعطو خبلك كاي وي ممركب لك كاي وي سنة أو خبلك كاي بزوج يقول حاولنا نداولكو كمسيه سلازي نقعد حنت أخان نداولكو بشم محسنن بشم تساتفتن بعد خانف صاحة اللالي نعرفها يوم حلال نقعد حنت أخان نقعد حنت أناكم حاولنا تدسه كمون محسن نتعد مسلز جوركم لا أخبركم يمسجنكم بتسرحوا زلهم كا نخلن تناوي حبرة السباوي تعنان حويتن أبتسعركم أملاخ تحويسو أصل تخترقوا بي منا سلازي كابتي مأتوي زجبر كايو زيادة خزارب باي كليني بزعبا نفسي من البات نزلهم مع أنتي بزعبا ميلا تعبا بيقول عوتاب سدت زبل دحر بايتا كخونا مثال تزو مهرو عودة مرتي سنة لبونا وي سايكولوجي سلازخونا مبزحت جزء زمهور تمرتون زعبا أبيت نايقول بتوي لايف سبان ديفلوبمنت سايكولوجيست لزخونة كابزتهم مكروت بجيس قلعونا اللون عسات خلتنا عسات 4 زجبرو ناتومون بناتي زرع خوب عينتي مالتيو تمكرو علني كما بو مالتيو سلازي حافشاو زخونة سالي نمهاب مالتيو زعبا معباي قلعوس انتاي يزدلي انتاي ميلا يدلي وين انتاي سكيل يدلي سي بزعبينا خنزارب لما أنت زخبل كله حجي زخونة تزخبل سرحة بعلم بتشم بزخونة يكون محك أنا مالتيو قول عم عباي نمنتاي يخون موز قبله سبيخة عبز الله قليل نجرا يكون مالتي سلازي نسب كأني بلو برينت أي وهابوني كم تقدر كعبيو زبل بلو برينت يبلكان أبيتك زخونة سرحة من تاريخه نتاجزا وينك تهانس أتغين كاس بلو برينت اللوا مالتي يبغى ما قديمه مالتي سلازي سرح كابخان تاي تصبت أسرحي تفولت إخا مويا لك بتو مويا خا أخذ تسرح مالتي هجي ولا عام عباي كذب ولا ناقن كله بنافتن كان أو ده كانت تسأخذ خده وعزو مخانو كأمتي فتو مالتي سلازي كمزي ودو نجر يلن أبن ولا عام عباي نحدا بيتسب زرح له نحدا بيتسب كيسرح له يخلي مالتي سلازي بلك أفلوت أنا خنا عبد صبوي جن إذا مالت جدا بزي من قد زي ويبز مسمر زخ خير لك مالت هيكون نحدا فاميلكم وصار حلو قليل نحدا خيسر حلو قليل سلازي زي إنك أمت إدلي كم قدم قنات مالتي
ስለዚ ኣብዚ ሓፈሻዊ ግን ብዛዕባ ሎም ማዓንቲ ብዛዕባ ኣብዚ ዓዲ ንወልዶም ዘለና ቁልዑስ ከመይ ዓብይለው ንሕና ካባና ናትና ግደ እንታይ እዩ ናይቶም ቁልዑ ግደ እንታይ እዩ እዚ ሓቢርና ክንሪኦ ሓቢርና ክንፍትሾ ኢና መፂና ዘለና ቴንክ ዩ ሶ ማች ሓውና ታደሰ ብጣዕሚ ፅቡቅ ይቀኒልና ሓውና ኪሮስ እቲ ኣገዳሲ ከምቲ ዝበልካ እዩ ጥራይ ሓፈሻዊ ፍልጠት ክህልወና ከመይ ጌርና ብክልሲ ሓሳቡን ኩሉ እቲ ስድራ ቤታት ቆልዑ ምዕባይ ሓደ ሕጊ የለን ግን ሓፈሻዊ ሕጊ ካሎ ኣገባባት ንኩላትና ሳይ ዝገብር ንደቂ ሰባት ማለት እዩ ነፍሲ ወከፍ ሰብካ ፅቡቅ ኣለካ ነናቱ ሜላ ኣለዎ ግን ሓፈሻዊ ካሎ ሞ ስለዚ ከም መእተዊ ሕቶታት ጌርና ክንቅርቦ ቁርቤት ፀግም ኸውን ግን እንታይ ኣኸብ ጥራይ ካብቲ ዝተያዘ ከም ጀሚርካ ዘለካ ዕቤት ቆልዑ ክበሃል ከሎ እንታይ ማለትና እዩ ዕቤት ቆልዑ ክበሃል ከሎ እንታይ ማለትና እዩ ፅቡቅ ሕቶ እዩ ሓውና ታደሰ ስለዚ ምዕባይ ቆልዓ ክንብል ከለና ወይ ዝኾነ ነገር ምናልባት ዘርኢ ንሕና ኣለካ እውን እኮ ነታ ዘርኢ ኸድካ ትዘርኣ ምዘርኣኻያ ካባኻ ዝጥለብ ነገር ብዙሕ ኣሎ ማለት እዩ እንታይ እዩ ንሱ ኣበይናይ መሬት ዘርኣ ክትፈልጥ ኣለካ እንታይ ዓይነት ክሌማ ወይ ከዓ ንኣየር ኩነታት እያ እታ ዘርኢ ትፃወር ክትፈልጥ ኣለካ ተፅናዕ ኣለካ ባህርያ ማለት እዩ ብድሕሪኡ እውን ፈልሲ ዲኸድልያ ፈልሲ ክትባ ኣለካ ክትኩስኩሳ ኣለካ ካብ ባልዕ ክትከላኸለላ ኣለካ ሓደ ግዜ እውን ከይትጉብጥ እውን ደገፍ ከድልያ ድሕን ኮይኑ ደገፍ ክትገብረላ ኣለካ ማለት እዩ ስለዚ ብዙሕ ነገር ንሓንቲ ዘርኢ እውን እንታይ ድልያይ ክሳዕ ክንዲዝ ዓይነ ምክንኻን ድልያይ እንታይ ክትኾነልካ ዓብያ ኣጉላዕሊ ዓሲ ፍረ ክትፈርየልካ ማለት እዩ ቆልዓኻ ካብኡ ዝተፈለየ ነገር ኣይኮነን ማለት እዩ ቆልዓ ተዋሂብካሉ ዘርኢ እዩ ስለዚ ከመይ ጌርካ ኮስኩስካ ትዕብዮኻ ናትካ ሓላፍነት እዩ ምክንያቱ ንቆልዓ በቲ ዝኸደሉ መንገዲ ኣላምዶሞ ምስ ዓበየ ካብኡ ኣየልግስን ይብል ኣብ መፅሓፍ ቅዱስ ማለት እዩ ቆልዓ ብንእሱ ቆርበት ብርሑሱ ኣብሉ ኣቦታትና ማለት እዩ ምክንያቱ ሓንቲ ቆርበት እንተ ደኣ ክትለፍዕ ኮይና ሞያ ክትኮይን ኮይናሲ ገና ብልስልስታ ኮላ ኢኻ ክተኣልያ ትኽእል እምበር ሓንሳብ እንተቆርፊጫ ሓንሳብ እንተ ደኣ ነቂፃ ሞያ የብላን ሓንቲ ቆርበት ማለት እዩ ሕጂ ቦታትና ትልቦና ናቶም እንታይ ይብሉ ቆልዓ ብንእሱ ከሎ ቆርበት ከዓ ብርሑሱ ከሎ ይብሉ ስለዚ እንታይ እዩ እዚ ናህና ሓላፍነት ከም ዘለና ማለት እዩ ከም ኣቦደሲ ነቲ ቆልዓ ኮስኩስና ማእዝኑ ኩነትሕዞ መንገዲ ኩነትሕዞ ናህና ሓላፍነት እዩ ኣምላኽ እቲ ህያብ ይበካ እቲ ቆልዓ ናይ ምዕባይ ሓላፍነት ከዓ ናባኻ እዩ ንኸትዕብዮ ከዓ እሙሮ ሂብካሉ ማለት እዩ እሙሮኻ ከዓ ትመራመረሉ ማለት እዩ ትመራመረሉ እሙሮ ሂብካ ኣምላኽ ስለዚ ብመፅናዕትታት ብብዙሕ ደኺሞም ዘፅንዕዎ እንታይ ዘድልዮ ንሓደ ቆልዓ ብግቡእ ይዓብሎ ንኽትብልሲ እንታይ ከድልየካ ኣለዎ ዝብሉ ኣብ ኣርባዕተ ከፊልና ክንሪኦም ንኽእል ኢና ንሓደ ሰብ ሕጂ ብኣርባዕተ ከፊልና ንሪኦ ኣለና ማለት እዩ ሓደ ኣካላዊ ዕቤት እዩ ዝምልከት እዩ ነቲ ኣካሉ ዝምልከት ዕቤት ኣሎ ካልኣይ እቲ ስነ ልቦናዊ ወይ ከዓ ናይ ሳይኮሎጂካል ስነ ልቦናዊ ስነ ኣእምሮዊ ዕቤት ናቱ ኣሎ ሳልሳይ ማሕበራዊ ዕቤት ወይ ከዓ ሶሻል ስኪል ናቱ ንሰባት ክራኸብ ከሎ ዝገብሮ ነገራት ንጥፈታት ማለት እዩ እቲ ኮር ከዓኒ እቲ ፋውንዴሽን ማለት እዩ እቲ መሰረት ከዓኒ መንፈሳዊ ዕቤት ናቱ ወይ ከዓ እቲ ሞራል ናቱ ስነ ምግባር ናቱ ኤቲክ ኣበይና እዩ ተሃኒፁ ዘሎ የገድሶ ማለት እዩ ሕጂ እዚኦም ኣርባዕተ ዕኑድ ሒዝካ ኢኻ ኣበይናይ ሸነኽ ወሲድካ ኣለኻ ብናይ ሸነኽ ከዓ ጎዲልካ ኣለኻ ክትፈልጥ ትኽእል ማለት እዩ ስለዚ ኣካላዊ ዕቤት ክንብል ከለና ቆልዓ ተወሊዱ ምክንኻን ይሓትት ማለት እዩ ካብ ምግቡ ጀሚርካ ኣደቃቅሱ ስርዓት ናይ ኣባላልዓ ስርዓት ናይ ድቃስ ኣካላዊ ምንቅስቃስ እዚ ኩሉ ኣጣሚሩ ነቲ ደጋዊ ንሪኦ ኣካል ይሃንፅ ማለት እዩ ስለዚ ብፍላይ ኣብዚ ንነብሮ ዘለና ምዕራብ ሃዋ ሃገር ማለት እዩ እዚ ኣገዳሲ ይኸውን ምክንያቱ ናባኻ ስለ ዝፀዓን ሓላፍነት ማለት እዩ ስለዚ መግቢ እንታይ ኢኻ ከተብልዖ ወሳኒ እዩ ክትመርፅ ማለት እዩ ብዛዕኒ ኣካላዊ ምንቅስቃስ ከምቲ ዝድለ ምናልባት ሕጂ ኣብ ኣሜሪካን ኣብ ኣውሮጳን ፍልሊ ክህሉ ይኽእል ካብን ግን ብሓፈሽኡ ኣብዚ ዓዲ ብዙሕ ግዜ ኣይንቀሳቀሱን እዮም ምክንያቱ 8 ሰዓት ኣብ ትምህርቲ ኣለዉ እታ ዝትወሃቦም ሰዓት 30 ደቂቃ 20 ደቂቃ እያ እዚኣ እኽልቲ ይኮነትን ማለት ንኣካላዊ ምንቅስቃስ ስለዚ ናትካ ሓላፍነት ይኸውን ነዚ ኣካላዊ ምንቅስቃስ ክትገብር ናይ ድቃስ ስርዓታቶም ከመይ እዩ እቶም ቆልዑት ኣብ ዝለይዎ ድዮም ዝድቅሱ ዝለይዎ ድዮም ዝትስኡ ወይስ ስርዓት ትሕዞም ኢኻ ንሱ ከዓ ነቲ ኣካሎም ወይ ካሃስዮ ወይ ኣእምሮም ብደንብ ንኽሰርሕ የገድስ ማለት እዩ ስለዚ ኣካላዊ ዕቤት ብዙሕ ነገር ዝጠርነፈ እዩ ማለት እዩ
እዚኣ ኸ ሓላፍነት ናይቲ ናቦን ናይ ደን እዩ ማለት እዩ ስለዚ ንኣብነት ኣብ ኣሜሪካ ፋስት ፉድ ዝበሃል ኣሎ ቆልዑት ምናልባት ኮንቪኒየንሲ ማለት ክትዕመካ ኢልካ ቦጋ ቢልካ ትህቦም ምግብታት ክህሉ ይኽእል እዩ ግን መብዛሕትኡ ግዜ ጨዋ ኣለዎ ብዙሕ ጨዋ ኣለዎ ንሓላይ ከዓ ፋት ኣለዎ ሕጂ እንተ ደኣ ከምኡ መዓልታዊ ዝበልዑ ኮይኖም ዝጥቀሙ ኮይኖም ዜሮ ዜሮ ኣብቲ ክብደት ምውሳኽ ክመጽእ እዩ ክብደት ምውሳኽ ከዓ ናብ ሽኮር ወይ ዳያቤቲክ ወይ ከዓ ናብ ካርዲዮቫስኩላር ዲዚዝ ዝተፈላለዩ ናይ ልቢ ወቕዒ ካልእ ፀገማት ከቃልዖም ይኽእል እዩ ማለት ሕጂ እታ ምግቢ ስለዘይተጠንቀቕካ ኣሎም እንታይ ክመጽእ ይኽእል እዩ ናይ ጥዕና ሳዕቤን ኣብ ኣካላቶም ክመጽእ ይኽእል እዩ ማለት እዩ ካሊእ ነቲ ኣካላዊ ምንቅስቓስ ንስኻ ኣብ ቤት ትምህርቲ ከይዶም ዝኣክል ምንቅስቓስ ይገብሩ ከም ዘየለዎ ፈሊጥካ እዚ ኣዌርነስ ዝሃሊካ ማለት እዩ ምስ መፁ ካብ ትምህርቲ ኣብ ፕሌይግራውንድ ምስኦም ትፃወት ዲኻ ግዜ ተጥፍእ ዲኻ ብደገ ወይ ኣብ ተፈላለየ ክለባት ኣሎ ኣብኡ ኣመዝጊብካ ኣካላዊ ምንቅስቓስ ንክገብሩ ተበራትዖም ዲኻ ዝብል ናብቲ ወላዲ ይወድቕ ማለት እዩ እታ ንድቃስ ትምልከት ካብ መጀመርታ ካብ ቆልዑቶም ከለዉ ንኣሽቱ ከለዉ ተልምዶ ነገር እዩ ማለት እዩ ምክንያቱ ድቃስ ልምዲ እዩ ሕጂ ሓንሳብ ምስ ተዛብዐት ሰርካዲያን ሪትም ዝብልዎ ማለት ወይ እቲ ባዮሎጂካል ክሎክ ናትካ እንታይ ይኸውን መሳርዑ ጠፋእካ ክእል እዩ ስለዚ ድቃስ ልምዲ ስለ ዝኾነ ካብ መጀመርታ ትፅቡቕ ልምዲ ናልመድካዮም ክትዕብዮም ናትካ ሓላፍነት ይኸውን ማለት እዩ ሕጂ ኣካላዊ ዝምልከት እዩ ብዙሕ ክንብል ንኽእል ኢና ኣብቲ ናይ ኣካል ግን ናብቲ ስነ ልቦና ንሕለፍ ስነ ልቦና ክንብል ከለና ወይ ከዓ ሳይኮሎጂ ክንብል ከለና ሰብ ብደጊኡ ባዲ ኣለዎ ወይ ከዓ ኣካል ኣለዎ ውሽጡ ከዓኒ ውሽጣዊ ሰብ ንብሎ ሶል ወይ ነፍሲ ንብሎ ማለት እዩ ኣተሓሳስባኻ ስምዒትካ ነፃ ፍቓድካ ኢማጂኔሽን ወይ ምናብ ንብሎ እዚ ኩሉ ዝሓቆፈ ከዓ ውሽጣዊ ሰብካ ኣሎ ማለት እዩ ደጋዊ ሰብካ ምዕባይ ይደሊ ውሽጣዊ ሰብካ ከዓ ምዕባይ ይደሊ እዩ ማለት እዩ ስለዚ ደረጃ ተሓሳስባኻ ከመይ ጌርካ ኢኻ ክትፀልዎም ትኽእል ናይ ደረጃ ተሓሳስቦም ስምዒታዊ ኩነታቶም ናቶም ሕጂ ብዛዕባ ስምዒት ክንዛረብ እንተኮይና ኣገዳሲ ነገር ኣብ ሂወት እዩ ምክንያቱ ስምዒቱ ዝቋፀር ሰብን ስምዒቱ ዘማእዝን ሰብን ኣብ መወዳእታ ተዓዋታይ ዝኸውን ማለት እዩ ብስምዒትካ እንተ ደኣ ትኸይድ ኮይንካ ገዚ ተሰማዓካ ትድርጎሕ ዘስተማዓካ ተሃርም ትንዕ ትብል ተኮይንካ ምናልባት ኣብዚ ምዕራብ ሃገር ዝሰርሕ ነገር ኣይኮነን እዚ ጉዳይ እዚ ስለዚ ካብ መጀመርታ ከመይ ጌርካ ኢኻ ስምዒቶም ከማእክልዎ ወይ ከዓ ኮንትሮል ክገብርዎ ክቋፅርዎ ከም ዝኽእሉ ጌርካ ትዕቢ ሕጂ እዚ ዳሕራይ ምስ ዓበዩ ኣይኮንካን ክትጅምሮ ማለት እዩ ካብ ንእሽቶም ከለዉ ስምዒቶም ንክቋፀሩ እንታይ ትምህሮም ማለት እዩ ሕጂ ብልምዲ ብዚ ዓዲ ቅድሚ ምምላስኩም ወይ ሓሪቕኩም ምምላስኩም 10 ቁፀሩ እዮም ዝብሎም ይምህርዎም ካብ ንእሽቶም ከለዉ ማለት እዩ ንምንታይ ይጠቕሞም እሱ እሙሮና ብክልተ ነገር ዝተማእከለ እዩ ሓደ ዝሓስብ እሙሮ ኣሎ ሓደ ከዓ ንስምዒት ዝደፍእ እሙሮ ኣሎ ማለት እዩ ሕጂ እዚኦም ኩሉ ግዜ ውድድር ኣሎ ማለት እዩ ኣይና ዓብለለ ማለት እዩ ሕጂ እቲ ስምዒታዊ ሓንጎል እንተ ደኣ ነቲ ዝሓስብ ሓንጎል ዓብሊልዎ ብስምዒትካ ትምራሕ ኣለኻ ማለት እዩ ስለዚ ሓደ ሰባ ክወሪካ ናብ ነድርን ናብ ባእስን ናብ ካልእን ክትኣቱ ኢኻ ማለት እዩ ስለዚ እዚ ከይመፅእ እንታይ ገብርዎም ቅድሚ መልሲ ምሃብኩም ዝኾነ ነገራት ሕሪቆኩም ሰብ ድዩ ተጓኒፅኩም ሰብ ድዩ ቅድሚ መልሲ ምሃብኩም ሕሰቡ እዩ ማለት እዩ ንዓዓ ከዓ ብምንታይ ትሬኒንግ ገብርዎም ካውንት 10 ብሎም ወይ ከዓ 10 ቁፀሩ ብሎም ሕጂ 10 ክትቆፅር ከለካ ሎጂክ እዩ ነቲ ስምዒትካ ክሳይ ትገብሮ ኣለኻ ማለት እዩ ተዝሕሎ ኣለኻ ብካሊእ ነገር ክትሓስብ ዕድል ይህበካ ኣሎ ማለት እዩ ዋላ 5 ሰከንድ ትኹን 2 ሰከንድ ትኹን ለውጢ ከምፅእ ይኽእል እዩ ሂወትካ ማለት እዩ ካሊእ ብዛዕባ ስምዒት ምቁፅፃር ኣብ ክስታይ ክንሪኦ ንኽእል ኢና ንኣብነት ሓደ መፅናዕቲ ዝገበርዎ ማርሽሜሎ ቴስት እዮም ዝብልዎ ንሕን ወላ ካሪሜለ ንበሎ ነቶም ቆልዑ ደቂ 4 ዓመት እዮም እቲ መምህር ኣብ ክፍሎም ገዲፍዎም ከይዱ ሓንቲ ቃጭልን ሓንቲ ካሪሜላን ኣብ ገዲፍሎም ማለት እዩ ስለዚ ክትበልዕዋ ድሕን ደልይኹም ነታ ካሪሜላ ቃጭሉ ክመፅእ ክበኩም ኢልዎም እንተ ተፀቢኹም ኣነ ስጋብ ዝመፅእ ግን ሓንቲ ካሪሜላ ዘይኮነስ ክልተ ካሪሜላ ክትበልዑ ኢኹም ኢልዎም ሕጂ ከይዱ ንስወፅ እዩ ሕጂ ከመይ ጌርካ ነዛ ካራሜላ ደስ ትብል ነገር ስፃወራ እዩ ምክንያቱ ኢሚዲየት ግራቲፊኬሽን ዝበሃል ኣሎ ንሽዑ ሽዑ በቃ ገወሮ ዝብለካ ዝህውፀካ ዝደፍኣካ ነገር ኣሎ ስምዒት ኣሎ ወላ ምስ ዓባኻ ወላ ብንእሽትኻ ወላ ብቁልዕነትካ ኩሉ ሓደ እዩ ኩሉ ግዜ ግን ንዓዓ ከመይ ገይሮም ሕጂ ክፃወርዋ ክእሉ ስጋብቲ መምህር ዝመፅእ ባዕሉ ክፅበዩ ይኽእሉ ድዮም ክልተ ካሪሜላ ክረኽቡ ወይ ስኢሎም የማብኣ ከሎ ክበልዕዋ ንዓዓ ማለት እዩ ነቲ ሓንቲ ካሪሜላ ሕጂ እዚ ኮንትሮል እዩ ንእምሮኻ ንስምዒትካ ከመይ ጌርካ ትሬኒንግ ትገብሮ እዩ ዝወስኖ ምክንያቱ
እቶም ንእምሮኦም ሽፍት ክገብሩ ዝኽእሉ ሕጂ እዚ ሽፍት ሲ ንኣብነት ብዛዕባ ሓደ ነገር ቃሕ ብለካ እሞ ግን እምሮኻ ናብ ካልእ ከተማኣዝኖ ድሕን ክኢልካ እቲ እምሮኻ ናብቲ ዘመኣዘንካዮ ዝኸይድ ማለት እዩ عن صبت قول عاريخا قال مرعويخا عينتها تخيل كاد انت الان عمرها ختم اذنو زي قال كان ابكال يختم زورو دحن زي قال كان تاخون تخليها فتنا تودق تخليها مالك سلازم تايو كما يجرك عمرها شفت تقبرو نبت حاسبو زولو نتخوستو نتخاريملا نمزري زولو حيجي خليك حاسبو خقول له ما عمرهم مالك حيجي زي بقليل زمص ነገር አይኮንም بتريننج زمص نمر ሲሉ ዝወሃበካ ነገር አይኮንም ምክንያቱ عمرها كما يجرك شفت تقبره ويت تزورون أبكالي كم زحسب تقبره نعبي يخلو زمهارو ونقراتي مالتيز مناتو حدا نقر مسمسه وي فتنا خون خيلي وي سب كم زي يدوفهم خون خيلي وي نقرام سب كوانفهم خيلي بيت مرتي كما يقرم حج نعو تصاويرهم سنابكالي حسبو خولو نتو عمرهم تصاويرهم سي حسبو خولو مناتو نسو زتنكفهم زلو شقر تومي نالبات كومو بحال زلو سب خون خيل نسرع زي يقول قول خون خيل ስለዚህ ንዓኻለኪ መካን ኣብ ታቦቱ ኸውርደካ ኢኹም ዝገብረካ ዘሎ ስለዚህ ንስኻ ግን ነታ ኩነታት ኣጽኒዕኻ ናብ ካልእ ክትሓስብ እንተዳ ዓቕሚ ኣለካ ኮይኑ እንታይ እዩ ካብታ ሽግር ክትወፅእ ኢኻ ማለት እዩ ስለዚ እዚ መጽናዕቲ እዚ ምስ ገበሩ እንታይ እዮም ደልዮም ሰለስተ ትሪ-ፎርዝ ማለት እዩ ናቶም ተፃዊሮም ተፀሚሞም ማለት እዩ እቶም ዋን ፎርዝ ከዓ ንሽዑ ንሽዑ በሊዖም ማለት እዩ ድሕሪያ ምስ ዓበዩ ተኸታቲሎሞም ማለት እዩ ስጋብ ዝዓቢ ሂወቶም ምስ ረኣይዎ እንታይ እዮም ሪኦም እቶም ዝፅመሙ እቶም ንስምዒቶም ከማእኽሉ ዝኽእሉ انت خوينهم عوتات اب تمرت عوتات اب حدارهم عوتات اب نابرهم عوتات كوينهم ريو اتوم شعنو شعو قلطيفهم زبلعو ግን እንታይ ኮይኖም ኣብቲ ህይወቶም ሃይ ስኩል ኣይወዱን ትምህርቲ ይወዱን ኣብ ሓዳሮም ጽቡቕ ናብራ ይነብሩን እዮም ከምዚ ዓይነት ገይሮም ረኺቦም ሕጂ እንታይ እዩ ስምዒትካ መቆፀጻር ማዕረኽ እንደይ ሓይሊ ምዃኑ እዚ ከኣነ ናህና ሓላፍነት ምዃኑ ክንምህሮም ከም ዘለና ካብ መጀመርታ ትሬኒንግ ክንገብሮም ንማይንዶ ኣገዳሲ ምዃኑ እዩ ሕጂ እዚ ንስምዒት ዝምልከት እዩ بحافشوا ناي سنو لبنا عبيد كنبل كلنا ناي نفسه تأمانينت عبيدي سيلف استيم مالتي بنفسها تتأمن ديها تناتكا نفسها افلوتو ويكا سيلف كونسبت زولو نفسها سي اب مستيات مسرع خاص انتي يسمعك مالت بزعبا نفسها انتي يسمعك كما يقولك اخانا نفسها جمجيمكا صبوري يسمعك او يزحمك يسمعك ስለዚህ እዚ ናይ ስኖ ልቦና عبيد كنبل كلنا مس نفسه ተኣማንነት ምስ ነፍሲ ኣፍልጦ ዝተተሓሓዘ ነገር እዩ ማለት እዩ እቶም ጽቡቕ ነፍሲ ኣፍልጦ ዘለዎም ወይ ሰልፍ ኮንሰፕት ዘለዎም ብነፍሶም ዝኮርዑ ብስርሖም ዝኮርዑ ብተግባሮም ዝኮርዑ ድሑን ኮይኖም እቶም ቆልዑ እንታይ ዝኸውን ኣብ ቤት ትምህርቲ ሳክሰስፉል እዮም ኣብ ስራሕ ሳክሰስፉል እዮም ዕርኽ ገብሩ ፀገም የብሎምን ማለት እዩ እቶም ፑር ሰልፍ ኮንሰፕት ዘለዎም ከዓኒ እንታይ ይኾኑ ኣብ ቡሊን ወይ ከዓ ኣብ ምትህራም ኣብ ምስራቅ ኣብ ምርባሽ መምሃራን حجم زي مختال زيتات زومصو انتاي مخناتو خا مجمرتا خعبي خلو بزعبا نفس تأمانتهم لا تغزبلا اي مالتي زعجب تفلالي منقدي نتنفس تأمانتهم كب كنبلو حلافنتنا يو ابقى خاني نحنا تححزا نتسلف تأمانتناتهم ويكا سلف ستيم كنغردو نخيلينا مالتي جزي كما يقولكا نزي نفس تأماننا نحرق العا كب تبلو ازيو في حرسيو جن نفس تأماننا بعش تراي ايمتصنيو ويكا بمغوسا تراي ايمتصني مالتي مغوس صبوغيو ريوارد مهاب صبوغيو دبر ملس مهاب صبوغيو ግን بسرح ዝመጽ ነገር እዩ ማለት እዩ ሓላፍነት ንዕኡ ዝመጥን ሂብ ካይነት ቆልዓ ነታ ስራሕቲ ኣምስ ወድኣ ዝስምዖ ስምዒት እዩ ነፍሰ ተኣማንነት ወይ ፕራይድ ንብሎ ማለት እዩ ሕጂ ማዕረ ዓቕሞም ዝኾነ ሓላፍነት ወይ ካ ሪስፖንሲቢሊቲ ትህቦም ዲኻ ምስ ወድኡ ናይቲ ዝሰርሕዎ ስራሕ ውፅኢት ሪዋርድ ወይ ካ ብልጫ ወይ ደንተ ዓሽ ትብሎም ዲኻ ሕጂ ዝወሳኒ እዩ ምክንያቱ ማዕረ ዓቕሞም ዝኾነ ቻሌንጅ ክትቦም ኣለካ ከዓብይ እንትኮይኖም ማለት እዩ ንሓደ ነገር ንኣብነት ቀላል ክንወስዳ ንኽእል እያ ስራሕ ምእሳር ክትኸውን ትኽእል እያ ላቺ ምእሳር ክትኸውን ትኽእል እያ ኣብቲ ንእሽተይ ዕድመ ዝዛርብ ዘለዉ ባዕሉ ክገብራ እንተኽኢሉ ባዕሉ ከኣስራ እንተኽኢሉ ነፍሰ ተኣማንነት ተኾይናላ ክቢድ ኣላ ማለት እዩ ኩሉ ግዜ ባዕልካ ተኣስረሉ ትኾይንካ ግን ኣብቲ ቤት ትምህርቲ ምስ ተፈትሐታላቺ ዝኣስረሉ ሰብ ምስኣን እንታይ ይኽስምዖ እቲ ነፍሰ ተኣማንናቱ ለጠቕ ክብል እዩ ማለት እዩ ስለዚ ንኣሽቱ ክኸውን ይኽእል እዩ ኣዝዩ ግን ኣገዳሲ ንኣብነት ክትኽስር ከለካ ምሳኻ ክኽስሩ ይደልዮም ምክንያቱ ክሪኦሲቲ ኣለዎም ቆልዑ ድሕሪ ኢኹሞም ክሪኦሲቲ ኣለዎም ኩሉ ነገር ክፍትን እዮም ዝደልዩ ሕጂ ንስኻ ከም ዘበላሹ ፈሊጥካ ዕድል ትህቦም ዲያ ናበላሸው ማለት እዩ
ምክንያቱም ኣበላሽ ኻ ትማር ንስኻውን ኣበላሽ ኻ ተማሂርካ ማለት ንኣብነት ጓልካ መፅያ ኣብ ክሽነ ክትሕግዘካ ጣሳታት ክትሓፅብ ድሕንደልያ ክሰብረልካ ትኽእል እያ ንሱ ይኮነን ትሽግር ሓንጣ ጣሳ ተሰይራ ይኮነን ንዓኻ ትሽግር ካብኣ ግን እንታይ ተማሂራ ንሳ እያ ማለት ስለዚ ከመይ ጌርካ ተበራትዖም ስራሕ ክፈቱ ባዕሎም ክዳኖም ክኽደኑ ባዕሎም ዓራቶም ከንፅፉ ዓቕሞም ዝኾነ ንኣሹ ዝኾነ ከዓኒ ናይ ገዛ ስራሕ ትህቦም ዲኻ ሕማቅ ከምዚ ተጉድዖም ዘለካ ወዲ ኮይኑ ዝስምዓካ ማለት እዩ እና ስራሕ ብስራሕ ዝልመድ ስራሕ ተዘይብካየ ሰብ ክለምድ ኣይክእልን ማለት ስለዚ ንኣሹ ስራሓት ናሃብካ ነዚ ሰልፈ ተኣማንነት ናይ ምዕባይ መስርሕ ክትኸይድ ኣለካ ስለዚ እዚ ንስነ ልቦናዊ ዕቤት ዝምልከት ጉዳይ ማለት እዩ ኣብ ዝርዝሩ ዳሕራይ ክንኣቱ ንኽእል ኢና ምናልባት እቲ ቀዳማይ ክፍሊ ስጋብ ሻሻይ ክፍሊ ዘሎ ግዜ ናይ ስኪል ዴቨሎፕመንት እዩ ወይ ከዓ ናይ ዝተፈላለዩ ክእለት ናይ ምዕባይ ባይታ እዩ ማለት እዩ ንሱ ሕጂ እንታይ እዩ ኣገዳሲ ነቲ ቆልዓ ኣብ ትምህርቲ ጥራይ ንሕና ከም ዳሕራይ ኣብ ናይ ሓበሻ ዘለና ማይንሰት ትምህርቲ ጥራይ ድፋእ ዝብል ኣሎ ሕጂ እቲ ትምህርቲ ጥራይ ኣኻሊ ኣይኮነን ንሓደ ስነ ልቦናዊ ዕቤት ክገብር ሓደ ቆልዓ ትምህርቲ ፅቡቅ እዩ ሓደ ክፋል እዩ ግን ንሱ ማለት እዩ ዝተፈላለዩ ስኪል ወይ ከዓ ክእለት ንኽዕብዩ ዕድል ትኸፍተሎም ዲኻ ማለት ስእሊ ክኸውን ይኽእል እዩ ግጥሚ ክኸውን ይኽእል እዩ ኩዕሶ ክኸውን ይኽእል እዩ ዝተፈላለዩ ኣክቲቪቲ ንዕኦም ንሶም ደስ ዝብሎ ማለት እዩ ፓሽን ዘለዎም ናቶም ኢንክላይኔሽን ወይ ከዓ ድፍኢት ናቶም ናበይ ገፁ እዩ ዝኸይ ዘሎ እቲ ኢነርጂ ናቶም ናበይ እዩ ኣብ ምንታይ ተዓቕሞም ስለዚ ተፈትኖም ኣለካ ማለት እዩ ትዝሕዙ ክሕዙ እዮም ማለት እዩ እዚ እንታይ ይጠቕሞ ነቲ ናቶም ሰልፈ ተኣማንነት ክብ ንምባል ምክንያቱ ምስ ዕሩኽቶም ክዕልሉ ከሎ ብኡ እዮም ዝዕልሉ ማለት እዩ ስለዚ እንታይ እዮም ኩሎም ንዕሩኽቶም ኣነ ፅቡቅ ይፃወት እየ ኩዕሶ ባስኬትቦል ወይ ኩዕሶ ሰኪዔት ክብሉ እዮም ዝውዕሉ ስለዚ ነንሕዶም ስለ ዝዛረቡ ከምዚታት ንስኻ እንተ ደኣኒ ኣብታ ትምህርቲ ጥራይ ዝቐጢልካዮ ፅባሕ ንጎ ከይዱ ምዕሩኽ ክገብር ከሎ ይፅገም ማለት እዩ ስለዚ ብተኻእለካ መጠን ነቲ ስኪል ወይ ከዓ ሞያ ንኸጥሪ ዕድላት ክትኸፍተሉ ኣለካ ሕጂ ዝኩሉ ተጠቃሊሉ እንታይ ዝሃንፅ ንብል ዘለና ስነ ልቦናዊ ዕቤት ናይቲ ቆልዓ ይሃንፅ ማለት እዩ ዳሕራይ መብዛሕቲ ግዜ ወቀስቲ ኢና ዳ እምበር ስለዝፈተና ኣይኮነን ንሕጎስ ማለት እዩ ስለዚ ንሕና በቲ ንሕና ንመዝኖ መዕየር ኣለና ስለዚ ጎዲሎም ተርእናዮም ኣብ መወቀሳ ጥራይ ኢና ነድህብ ማለት እዩ ክሪቲሲዝም ማለት እዩ እንታይ ደኣ ፈቲኑ ወላ ንምንታይ ስቲ ዘየምፅእ ፅዒሩ እንዲምፅዋ ንዓ ከመይ ገይሩ ቢገብራ ግን ክትሕግዞ ኣለካ ጋይድ ክትገብሮ ኣለካ ማለት እዩ እንተ ደኣ ትደቕሶ ኮይንካ በቓልካ እንታይ ክኸውን እቲ ነፍሰ ተኣማንነቱ ናተሃረመ ክኸይድ እዩ ማለት እዩ ካልኣይ ሕማቅ ንገብሮ ነዋዳድር ኢና ነፍሲ ወከፍ ቆልዓ ነናቱ ታለንት ኣለዎ ነናቱ ክእለት ኣለዎ ስለዚ ኣብቲ ናቱ ታለንት ወይ ከዓ ኣብቲ ናቱ ክእለት ኢና ክንኣምን ዘለና እምበር ወዲ ክስቶ ከምዚ ኮይኑ ጓል ክስቶ ከምዚ ኮይና ናበልካ ናወዳደርካ እቲ ነፍሰ ተኣማንነቶም ከም ዝድቆሱ ምግባር ፅቡቅ ነገር ኣይኮነን ማለት እዩ እዚ ከዓ ንዕኦም ይሃስዮም ዳሕራይ ካብ ኣፍና ዝወፅእ ቃላት ከዓ ብጣዕሚ ክንጥንቀቆም ኣለና ኣለና ምክንያቱ ቃል ይቐትል እዩ ቃል ከይዱ ኣብቲ እምሮኦም ሓድሽ ዝኾነ ማይንሰት ስለዝፈጥር ስለዚ በቲ ንስኻ ዲፋይን ገበርካዮ ወይ ከዓ በቲ ንስኻ ዝገለፅካዮ ትቆልዓ ዝኸውን ማለት እዩ ሕጂ ንስኻ ናቱ ሮል ሞዴል ኢኻ ንዓኻ እዩ ዝጥምት ዘሎ እቲ ዝቐረበ ሰብ ኣብ ዓለም ከዓ ንስኻ ኢኻ ኣብኡ ወይ ኣደ ማለት እዩ ንስኻ እንተ ደኣ ከምኡ ኢልካዮ ማለት ናይ መወዳእታ የፍትምሩ ሕጂ ኣብ ደገ ከምኡ ክብልዎ ክእሉ እዮም ዕርክቲ ከምኡ ክብልዎ ክእሉ እዮም ዝተፈላለዩ ሰባት ከምኡ ክብልዎ ክእሉ እዮም ግን ሪፈረንስስ ኣለዎ ኣብ ገዛ ግን ኣቦይ ኣደይን ከምኡ ይብሉኒ እዮም ዝብል ኣተሓሳስባ ኣለዎ እዚ ሕጂ ከስግሮ ይኽእል ንስኻ ባዕልኻ ንሕን ከምኡ ኢልካዮ ግን ተወዲ ማለት እዩ ድሕሪ ዓለም የለን ምክንያቱ ንስኻ ኢኻ ንዕኡ ሮል ሞዴል ማለት እዩ ስለዚ ተኻእለካ መጠን ካብ መንሓስካ ዝወፅእ ቃላት ክትጥንቀቐሎም ኣለካ ምክንያቱ ነዚ ነብሰ ተኣማንነት ዝብሎ ዘለና ሓደ ሽተሽ ከብሎ ስለ ዝኽእል ማለት እዩ እዚ ሕጂ ነቲ ስነ ልቦናዊ ዕቤት ዝምልከት እዩ ምዚ ስነ ልቦናዊ ዕቤት ከዓ እቲ ናይ ኣተሓሳሰባ ዕቤት ንብሎ ማለት እዩ ወይ እቲ ኢንተሌክቹዋል ካፓሲቲ ናቶም እዚ ሕጂ ኣብ ትምህርቲ ተኣካዳሚ ኣሎ ቦትኡ ዝሓዘ እዩ ንሱ ማለት እዩ ካብኡ ዝተረፈ ግን ዓለም ገፋሓ መፅሓፍቲ የንብቡ ድዮም ውፅእ ኢሎም ዓለም ርዩ ድዮም ማለት እዩ ንስኻ ንላይብረሪ ባዕልኻ ትወስዶም ዲኻ መፅሓፍቲ ትገዝእ ዲኻ ንባዕልኻ ተንብብ ዲኻ ተንብብ ይርዩኻ ድዮም እዚ ኩሉ ሕጂ እንታይ እዩ ትፅልዋ ማለት እዩ ምክንያቱ መፅሓፍቲ ከንብቡ ድሕን ጀሚሮም ዓለም ገፋሕ ምዃና ክፈልጡ እዮም ኣተሓሳስባ ገፊሕ ምዃኑ ክፈልጡ እዮም ዝተፈላለየ ግንዛቤታት ናይ ምዕባይ ክስታይ ካ ክህልዎም ሕጂ ባዕሎም ብዙሕ ነገር ክመሃሩ ይኽእሉ እዮም ማለት እዩ ኣብ ሙዝየማት ምውሳድ ኣርት ሙዝየም ክኸውን ይኽእል እዩ ዙ ክኸውን ይኽእል እዩ ዝተፈላለየ ነገራት ዘሎ ብቲ ከባቢ ኢኻ
نتبهالي نايت هاجر كما يرم فولطوهم زغلو استفعلالي اكسبوز مغبارهم زين نتناتهم ناي اتحساسوا وي ناي انتلكشوال كاباسيتي كبنا بولاي خيد اتي ساساي نريون تاي سوشال سكيلي مالت اجي سوشال سكيل نبلو وي محبراوي عبيت نبلو خالي مسبات كما يغير كترادادي خات نبر عروق تكبر تخوينكا give and take you تهب توسد مالتي حجي سمعت نايسب كما يغير كختم بتخل ناتكا سمعت صبو خون خيلي بصايكا وي عاركا سمعتو جنت خون خيلي كما يغير كاناتكا سمعت تنبب كما يغير كاناسكا سمعت ماخل نايت مسوم توعز لها روتخا كما يغير كان سمعتهم تنبب اذن بعلو حد عابي زخونه سكيلي مالتي وي كالتي نزي حجي اب غزا بليكتشر ويكا باستمرو ختمرو ما يتخلينها محبراوي عبيد اب دغه خيتكا خاتم مهارو مسبات توعل تخوينكا عرختو لوخا او بزح نغير تمهار مالت لذي بخوميوم بهارسي ويكا نيتشرسي يونيفرسيتي انا على زولو مالت حجي نحنا كنعب خلنا خمينا لنا فنواتينا لنا ስለዚህ ዕሩኽ ተኻልውኻ ኣብ ክትጋጮ ትውዕል ክትበኣስ ትውዕል ክትዓረቕ ትውዕል ካብኡ ግን ብዙሕ ነገር ኢኻ ትመሃር ብዛዕባ ሰብ ባህር ማለት ኣብዚ ግን ኣነባብራ ከምኡ ስለ ዘይኮነ ገገዛኻ ዓፂኻ ስለ ዝኾነ ባዕልኻ ክትፈጥረሎም ክትኽእል ኣለካ ማለት እዩ ንኸምኡ ዓይነት ኣጋጣሚታት ሃሰው ኢልካ ዝርከብ እዩ ብዛዓዲ ማለት እዩ ናይ ኣሜሪካ ይዛረብ ዘሎ ስለዚ ኮነ ኢልካ ምስ ሰባት ከተራኽቦም ምስ ዕሩኽቶም ከተራኽቦም بلايدي ديخا خدقبر أو جراوند كسايد خا خطوستهم أو سبورت كلابات ديخا واسو أمس بتفعل عليه من قد غير كان السوشيال سكيل مالتي كم يجرون كعبيو خمس غلو نايم الزراب عموم كعبدقة كم يجرون كعبيو خمس غلو خت مهرم على كمالتي زحجي نسيم حبراوي عبيت زملكت قداي زحجي أبز عدي نفس خام مقلات تعبيت هيكونه أنا تعبيتي ولدنا وند فرناين تمتنا أنتم دنن نبال تحتنا يا بعدنا أبز عدها نفسات أمانة زي بقول سبيل ميدو ممزع أمنو مالتي أنت دنن تمتبز حقين كمالتي سلزي وسيخانا يمزرع حساب كان يمقلات أم مدرخ أزيو أقداسي مالتي ولا نسرح صباح نقول سرح كرخبطو غيرهم أبدأ جوز يوم سبات كزارو دفرت زي بقول لهم نحن كينهم ولا مسكلته عموم ندحركم اللو سي غيرهم سلزي كونيلنا ندق خوصهم زلهم كزارو خم زلهم حسابهم كقول صهم زلهم كنبرات عمكن خلال لنا معناته وهلي نسوس لازتقلب مالتي تباهلكم يستقلب بعدنا خلي خون غيري أبزقن تنابرا فوليو سب نسو قدلص بزح الزارب بزعما جزارو صح حساو خدلص سب يزعوتات زعد نري لنا ولا عقل زي يقولون خون غيري زربا خلت له أبزل على درجة خبص غيري تصرحوا مالتي ስለዚህ እዚ እናራኣና ንሕና ከዓ ደቅና ካብ መጀመርታ ከመይ ገይሮም ፕሬዘንቴሽን ክገብሩ ከም ዝኽእሉ ከመይ ገይሮም ኣብ ጥቃና ኮይኖም ክዛረቡ ከም ዝኽእሉ ሓሳቦም ክገልጹ ከም ዝኽእሉ በዓልና ዓቕምና ዘፍቀዶ ነገር እንታይ ኢና ክንገብሮም ዘለና ከነ ትሬኒንግ ክንገብሮም ኣለና ወይ ከነ ዳልዎም ኣለና ማለት እዩ ስለዚ እዚ ማሕበራዊ ዕብየት ዝምልከት እዩ ትመወዳእታ ንሪኦ ከዓ ንመንፈሳዊ ዕብየት ማለት እዩ መንፈሳዊ ዕብየት ክንብል ከለና ዝዓበየ ነገር እንታይ እዩ መሰረት እዩ ማለት እዩ ሞራሊቲ ወይ ከዓ ስነ ምግባር ነቲ ናትካ ባህሪ ወይ ካራክተር ይጸልዎ እዩ ማለት እዩ ካበይናይ ሸነኺኻ ትዛረብ ዘለኻ ንእወን ኣይኮነን ጌጋ ንልክዕ ክትብል ድሕን ዘይትፈሊ ኮይንካ ሰብ ከም ሰብ ማለት እዩ ከምኡ ዓይነት ሌንስ ድሕን ዘይብልካ ኮይኑ ደን ሽግሪ ማለት እዩ ካራክተር ይብልካን ማለት እዩ ስለዚ ሞራሊቲ ወይ ከዓ ስነ ምግባር ቫልዩ ስርቂ ሕማቕ ምዃኑ ንሰብ ዓመፅ ሕማቕ ምዃኑ ፍትሐኛ ክትኸውን ኣለካ ደንጋፂ ክትኸውን ኣለካ እዚ ኩሉ ነገራት ካባኻ ናረኣይዎ ዝዓብይዎ ንስኻ ትገብሮም ተግባራት ማለት እዩ ብኣስተምህሮ ከዓ ክንነገሮም ክትኽእል ኣለካ ልክዕን ዘይልክዕ እንታይ ምዃኑ ስለዚ እዚ ንስነ ምግባር ወይ ከዓ ነቲ ሞራሊቲ ነቲ መሰረት ናይቶም ምዃኑ ኣሚንካ ብዙሕ ክደኽመሉ ከም ዘለካ ብፍላይ ኣብዚ ሕጂ ዝናኸስ ዓለም ማለት እዩ እዚ ብዙሕ ክሰርሓሉ ከም ዘለካ እየ ዝእምት ስለዚ ኣርባዕተ እዩ ዕኑት ክንብል ከለና ኣካላዊ ስነ ልቦናዊ ዕብየት ማሕበራዊ ዕብየት ንመንፈሳዊ ዕብየት ንሓደ ቆልዓ የድልዮ ኣብዚ ከዓ ኣብ ኩሉ ሸነኻት በብደረጅኡ ክትሰርሕን ክትዓይን ኣለካ ዝብል እምነት ኣለኒ ተንኪ ሓውና ተቀዝ يقنرنا ممركروس بتاع مسفي حاجة كانوا قدامتي كاليتي حطنا سبسيتي على كاين علىها حجي انت تعذيبه مالتي ان حصل كوشي ناب بنشترينا عندكم من السنه مالتي مهناتو نسحبكم اب دحاريهم توليكم اب بدي حرناهم انا ابي زي جانو هاي سلاسه توليده مالتي اب 53 53
حجي تتعربي كريو صنيعه بزن زبلكاين اكالاو بيت بوناوي محبراو منفساوي انتي يكون قسي مخاول ديلا كم كريو صنيعه مالتي حبه تمربي تزرع بزمو بنهاري بساعاتنا نمجب نيرنا تابدا حقول جميرا كل الوضع نقلعات كان تمربي زلوا انا نقلعات كان دقاسو تراهو ولا بقواني يمدر قصها معناته تمثيل النجار يلن تمثيل التلفزيون يلن اب ايدهم حيزهم لزانابو عميرن سلازي فتحات سلكا تبقوان مدقاسن ابوان كم تسانون دارغا الله كم دمدي تي اكلام سازبلكا لك كم تزبلكا دار ابيجي نانو علينا سلازي جي تفلتنا ونابدي كان صات نقاساسين انوعد كلابات ندرنا اي نبرن اكم نهر الله أبتناي سنة لبونا بزح قديس كان صح جن ناي بحكي سمعنا خم قاص أكثر جيرو مع بيمنا دون تنا على خبلاي كل مخنياتو كوتا دجوت صحات هارين كاتم صحازي وهارين كام صحات كي دغوم تبعت هاتر زي هارين كاتم صحا فشيمو خمسة حما الذي نفس العتاو خم تخون أو تحت بزح تدفع كم زي نبرنا يري أبت محوراوي نايب حكي أو بزح تمهاريها فلاي أبتابي تسبب تما عدت مهارو نجار الله تناي كبر ديو ناي سنسرع ديو نعبيت مخبار ديو ابن بخاوي أبتات تخاذ لا مبلغ ديو تخافي كان يزقلو أبتا محوراوي در قادسات أو تاوستعلو تما هنا دل التحالة دلن مبال كم لازم الكحد نفس خان خدلت كن لكن قرش لازم كون شيء حط بها عبيتهم تقولوا إذا كم عدلات هذا أدخل نايب على كان شنخ ناي إيرترا على ما تحت فليز بلا خون خلي أنا ناي كان عبو كل انتظر كل قسم عليك سلذا أبزون دري لنا سابلوم أنا در أربعة عندنا الحمد لله رب العالمين في السؤال صح جدا نفسك جالس عيد الفرد نفسي كجالس عيد الفرد مال سبعة يوم بعلم كم زعم لك كانوا يبلغ خمس سنين على اللي تبغى عيد عمنا مسافة الجهدي الشعبي تسلم فترة الخطية زود عنا كانت منفسها ونجر حتى لقوا في حبر السعودي مهركان بنتو بنشتغل الحال قد تجدي وقد تسكلها ولا قبل عم عدي بنتو صارت نجركا كم سامع عدي زود دعكم ليتس أنا ذكرنا قبل كان حاول وكيتتس مهنياتهم الأخت طويلة من قبل أنا ذلوا بهالنيرة إذا يحكي يمثلنا نيرومات سلا تود عين مهنياتهم الآخرين قالوا لازم كمان داورت منفسه وشنخات حديري زين ثنا ربعته رينا له بزخنا ثم سمعتناها متشم أبجد كلهم كم زي أنا حد نفسي زري أزول لهم ساعتهم من تملسهم يريد لهم ببعيدهم كما يلهم عبيا مبزن أربعة نجرات أبا كلاو سنة البناو محبراو منفساوي كما يعلو نخمزنون نخنرن تعمي سكتي زخنا مجلس كان يعني لنا بشون كلهم سمعتي كان جن حجي عبسدتنا لنا كم تقول زغرس كايو أنا حيف كاين كاها مزخلو بكبرن بحال دندن حيس كاتسن كان كارينا نمسلنا مالك هذا عبزو ولا ابي يلا كم تقول لها عبدك كويتات تصاوتوا كستايلن فولي عين تقول من بابوري يقول كله عكايدو مو سلازم 5 7 اب التعابه يقول مثل لا يفسدت انت عينك ميلا كنت كم نخل وي كمي جرنا خلنا ما زالنا نخل تتصبو نبلوت الأهلنا عبد مسمت أنا قال سلسلة نزخلت في عزامي ناسي كمي عينك ميلادات كنت كم نخل حتى ميلاد تعبانيا يا صبو حتى حجتن قدسي استنكف كاين تملس كان مستنا بهالي كانت تححزو صبغي اذا حجز لنا وخناتات كاني بقالي بهال لنا حجي انتي كنري لنا كلته بهال استفلالي بهاليو እቲ ባህሊ እንታይ እዩ ብጥምር ዝበለ ድሕን ርኢናዮ እዚኦም ዌስተርን ማለት እዩ መብዛሕቶም ኢንዲቪጁዋሊስቲክ ካልቸር እዮም ናይ ብሕታውነት ባህሊ እዩ ዘለዎም ማለት እዩ ንሓደ ውልቀ ሰብ ዝምልከት ጉዳይ እዮም ዝገብሩ
ኣብ ዓድና ኻኒ ኮሌክቲቭ ካልቸር ኣለና ማለት እዩ ማሕበራዊ ጥምረት ዘለዎ ባህል ኣለና ሕጂ ኣብዚ ንላዕሊ ክትብርኽ ሓደ ሰብ ንላዕሊ ክብርኽ እዩ ዝሰርሕ ኣብቲ ኸኣኒ ካብ መሸላ ዝበረኸት ካብ መዘና ዝበረኸት መሸላ ወይን ዑፍ ወይን ወንጭፍ ኢኻ ማለት እዩ ሕጂ ክልቲኡ ነንበይን እዩ ስለዚ ኣብቲ ብማሕበራዊ ኢኻ ትሓስብ ምክንያቱ ከመይልካ ምስቲ ማሕበር ክስታይ ትገብር ማለት እዩ ፊት ኢን ትገብር ኢኻ ትሓስብ ማለት እዩ ምክንያቱ ወፂኻ ኣይዋፀካን እዩ ፍልይ ዝበለ ሓሳብ ድሕና ሲብካሲ እቲ ሕብረተሰብ ደቂሱ ደቃቂሱ እታ ቦታኻ ከእትወካ እዩ ማለት እዩ ሕጂ ካብቲ ሶሻል ኖርም ክትወፅእ ኣይትኽእልን ኢኻ ስራሕካ ኩሉ ዝትገብሮ ነገራት ሕጂ ነዚ ከመይ ጌርካ ኣብቲ ሕብረተሰብ ተቐባልነት ክህልወካ ኢልካ ኢኻ ተዓይ እምሮኻ እቲ ናትካ ስነ ልቦናዊ ዕቤት ንዕኡ እዩ ዝፅሎ ማለት በኡ እዩ ዝፅሎ ንኣብነት ዋላ ሓዳር ክትገብር እኮ ሓረግካ ኩሉ ክስታ ክገብረልካ ኣለዎ ከፍቅደልካ ኣለዎ ማለት እዩ ኣቦኻና ዲኻን ጥራይ ኣይኮነን ትብፅሓኩም ክብል ዘሎ ገለምታት ክኸይድ ኣለዎ ማለት እዩ ሓረግካ ብምሉእ እውን ከፍቅደልካ ኣለዎ ንኽትምርዓው ኣብቲ ዓድና እየ ዝብል ዘሎ ሕጂ ኣብ ከተማ ምስ መፀኻ ኤክሰፕሽን የለን ሂር እንደር ኣይኮንኩን ዝብሎ ብጥምር ድሕሪኢኻዮ ግን ስድራኻ ዘይፈተውልካ ኤክስተንድድ ፋሚሊ ናትካ ዘይፈተውልካ ሓዳር ነዊሕ ክኸይድን እዩ ማለት እዩ ስለዚ ኣብዚ ግን ንውልቂ ሰብ ዝነብር ብኡ መጠን ከዓ ከምዚ ብብዙሕ ነገር ክትሪኦ ትኽእል ኢኻ ንኣብነት ንሕና ተሰዲድና ከለና ብዛዕባ ስድራና ብዙሕ ኢና ንሓስብ ማለት እዩ እቲ ናህና ዕትብቲ ገና ተኣሳሲሩ ኣሎ ማለት እዩ ኣብዚ እንተ ደኣ ን18 መሊኦም ንነብሶም እዮም ዝነብሩ መይቢ ስድሮኦም እውን ኣይዝክርዎም ንኾኑ ማለት እዩ ስለዚ ዝተፈላለየ ዓይነት ባህሊ ከም ዘሎ ነፍሲ ወከፍ ባህሊ ከዓ ነናቱ ፅቡቕን ሕማቕን ኣለዎ ማለት እዩ ኣብቲ ናህና ፅቡቕን ሕማቕን ኣሎ ኣብዚኦም ከዓኒ ፅቡቕን ሕማቕን ኣሎ ሕጂ ኣብዚ ተዓንቶይ ዝጠቐስካዮ ስነ ልቦናዊ ዕቤት ማእከል ገይሮም እዮም ዝሰርሑ ምክንያቱ ነቲ ሃራኪ ኦፍ ኒድስ ዝበሃል ወይ ከዓ ናይ ድሌታት መሳልል ዝበሎ ማስሎው እቲ ናይ ምግቢ ናይ እንታይ ዝበሃል ናይ ገዛ ናይ ማይ ገለ ሓሊፎም እዮም ንዑ ብዛዕባ ይጭንቑ ከብዶም ከይጠሚ ወይ ከዓ ገዛ ከይንስእን መፅለሊ ኢሎም ዝጭንቑ ሕብረተሰብ ኣይኮነን ነዚ ሰጊሮም ስለዚ ኣበዮም ዘለዉ ንሶም ሕጂ ኣብቲ ስነ ልቦናዊ ሰብ እዮም ዘገድሶም ማለት እዩ ስለዚ ዝዛረቦ ቋንቋ ኩሉ ንዑ ዝገልፅ እዩ ደቀኻ ዝዛረቦ ቋንቋ ነዚ ሳይኮሎጂካል ሰልፍ ዝበሃል ንዑ ዝገልፅ እዩ ማለት እዩ ሕጂ ሰልፍ ኮንሰፕት ሰልፍ ኤፌከሲ ሰልፍ ስቲም ገለምታት ንደቅኻ ወላ ሓንቲ ፀገም የብሉን ስ ጊቭን ይመሃርዎ ስለ ዝኾኑ ብዛዕባ ክዛረቡ ክሰምዖም ፀገም ኣይኮነን ንዑ ንሕና ግን ኣይነበርናዮ ዘይነበርናዮ ከመይ ጌርካ ትፈጥር ማለት እዩ ዝነበርካዮ ኢኻ ቋንቋ ትፈጥረሉ ማለት እዩ ዘይነበርካዮ ኣይነበርካዮ ስለዚ እቲ ሳይኮሎጂካል ሰልፍ ንብሎ ዘለና ወይ ከዓ ናይ ስነ ልቦና ሰብ ንብሎ ዘለና ኣብዚኦም ዝያዳ ማእከላይ መድረክ ሒዙ ኣብ መዓልታዊ ሂወቶም ዝነብርዎ እዮም ስለዚ ስለዝኾነ ደቅኻ ከምኡ ሒዞም ይኸዱ ኣለዉ ንስኻ ንድሕሪት ጎቲትካ ክተውርዶም ኣይኮንካን ማለት እዩ ናብቲ ንስኻ ዝነበርካዮ ባህሊ ክተውርዶም ኣይትኽእልን ኢኻ ብዛዕባ ምግቢ ብዛዕባ ክዳን ብዛዕባ ጫማ ብዛዕባ ገዛ ንዕኦም ክሳይ ኣይኮነን እዚ ማለት እዩ ንዕኦም ከም ክሳይ ኣይኮነ ንኣብነት ኣብ ዓድና እዚ ዜረን መፅሓፍቲ ኣውደ ዓመት ቅይረን ጫማ ነይረን ወይ ኮዮ ወይ ከዓ ዶች ናይ ሽፖድኒ በቃ ተስተርእስካዮ እንተሓድር ንፅባሕ ንሶም ንዓ ክተርእዮም ማለት እዩ ምክንያቱ ሰብ ብከምኡ እዩ ዝገላለፅ ነንሕዱ ማለት እዩ ቁርብ ብርኽ ተይልካስ ኮዮ ትገብር ሞ ካብቲ ከንጎ ትወፅእ ንዓ ክተርእዮም ስመከራኻ ትበልዕ ማለት እዩ ኣውደ ዓመት ንምንታይ ምክንያቱ እቲ ሕብረተሰብ ኣብኡ እዩ ዝነብር እዚኦም ካብኡ ስለዝሓለፉ ስለዚ ብዛዕባ እንታይ እዮም ዝዛረቡ ዘለዉ እዚኦም ሕጂ ብዛዕባ ስነ ልቦናዊ ዕቤት እዩ ስለዚ ብኡ መጠን ከዓ ቋንቋታቶም ንሱ ክኸውን ማለት እዩ ሕጂ ንሕና ነቶም ደቅና ናብቲ ዝነበርናዮ ንሕና ክነውርዶም ስለዚ ንኽእል ከመይ ጌርና ንሕና ናብቲ ንሶም ዘለዎ ንድይብ እዩ ትሕቶ ትፍልጠትናስ ከመይ ጌርና ኢና ክነዓቢ ንኽእል ናብቲ ናቶም ኣተሓሳስባ ክነኣቱ ማለት እዚኣ ተዓንቶይ ዝጠቐስከያ ስለምንታይ እዩ ዘይብልና እዚ ኣተሓሳስባ እዚ ምክንያቱ ኣይመፃናዮን ኣዕበየናን ከምዚ ዓይነት ቋንቋ ንባዕሉ ሰልፊ ስቲም ሰልፊ ኤፌከሲ ገለስ ሕጂ ኢና ንሰምዖ ዘለና ኣብዚ ምስ መፃና ማለት እዩ ኣብ ዓድና ብዛዕባ እዚ ተዘራሪብና እውን ኣይንፈልጥን ማለት እዩ ስለዚ እዚኣ ስነ ልባውና ዕቤት ኣገዳሲት ምዃና ክንሓስብ ኣለና ፈሊና ክነውፅእ ኣለና ስለዚ እንታይ ምርጫታትና ማለት እዩ እዚ ዓዲ እዚ ኢንዲቪጁዋሊስቲክ ካልቸር ድሕኒ ኢልናዮ ወይ ከዓ ናይ ብሕታውነት ከመይ ጌርካ ኢንዲፐንደንት ትኸውን ነፃ ትኸውን ኣተሓሳስባኻ ከመይ ጌርካ ትውንን
زدليك أنا عخا زقدسة كان نجر كم يجري كاتجبر أما وداتا خاني تعود كخميل كاتوت as individual مالتي كاز كم family كون نزحاسبو حجي زلو حجي توم قلعود نابخا قد ناتكا انتاي زبال حرقات كحقوسن كيحقوسن زقدسة ما يكون نزل ويناتكا فقاد ايدولين يوم فلارتي سنة عدمة مسمسعو ناتو من قدو خوري يوم زفتنو مهناتو تباهلو خومس لزخونا مالي تسولوهم زلو باهلو خومس لزخونا مالي سلازي زمردا حدا وسان نغري مالت نتناتهم مايند سيت مردا ابي عبيلو اب كما يكونات ባህሊ عبيلو እንታይ ጾሎዎም ኣሎ ስለዚህ ንስኻ ሓደ ውልቀ ሰቢኻ እዚ ሲስተም ግን ዝዓበየ እዩ ማለት 8 ሰዓት 9 ሰዓት ኣብ ቤት ትምህርቲ እንታይ ክመሃሩ ዝውዕሉ ዘለዉ ምስዕሩክቶም እንታይ ክዕልሉ ዝውዕሉ ዘለዉ ስለዚህ ንስኻ ማይኖሪቲ እያ ነዚ ቃሊስካ ክትስዕረይ ትኽእል ኢና በተሓሳስባ ንዑ ክቁሕምዎ እዮም ምክንያቱ ኣብኦም ዝዓብዩ ዘለዉ ኣብዚኦም ከዓ ተወሊዶም ግን እንታይ ኢና ክንገብር ዘለና ሕጂ ነዚ ፍልሊ እዚ ተረዲእና كما قلنا نحن حجي تي بالانس خنقبر نخلي زي تحطه نعمت قلعو ناشتو قونو كله كزقاب عسرت حدا عمد تأمرهم كونكريت اوبريشنال زبلو مالتي لوجيكي زحسب زرق نجر زشبد نجر زحسب مالتي هايبوثيتيكال ثينكين يقول لهم قلعت او قدامي عام جميل كزقاب عسرت حدا زل عمد بتناتكا كخودو خو اليوم بتزبل كايوم نسخه ترر تل كايوم ستراكشر تقميت كافت غزا كخودو خو اليوم بو صقم يقولهم دحري 10 تخل تخرج صوخ جمهور كله 10 سنه ابتي تينيجر كاتو كله اتي هايبوثيتيكال ثينكين نبلو ويكا كمينا خنقولصو بتغرينيا اف زند بل مالتي نغراسي بزريو زرئ طراي زيكونه حقس زريز ديرئ نغرون حق له يلون كامنيو مالتي سلازي تايم كغبرو نتنت سخا حجي اتي خلوم زلخا كبرتات سغا حجي مريح كايم زلخا سغا 10 حدا نوع حتو تو جمرو مال رمي حجي سيلوم زوزو خانا بور حجي نعخا تمريسوم تاع غبرو خا جمرو تشالنج غبرو خا مالتي وي كا بدو قربلك حتو قربلك حجي سخا كم دفرت غير كاتريو يلا نتزوصو زلو حتو كم دفرت يخا خطريو مهنياتو قلعه نحنا خوم يعبنا يعني سدرنا غيرنا تشالنج نغبرنا يعبنا زولنا انا سمعنا سغا موداتا خينا هم تاع دايو انتو يزبل كامل ثم عزيزنا مؤززات كينا بالون ايفقدل كان ولا خب سدراخا توصيخاون غوربيت كقصعكاي كغوربيت كتوصيخاون ممركا قصعكاي حبرتسب مولي يقصعكا مالت ابز ግን وصيلهم كحاسبو كجمرو كله انت غبرو نعخا حطوتات يلعللك حجي نس غبرو صنح قرم حجي غبرو صنح استفلالي نغرات ميلاتات مالت ناي معباي حطو كلعلل جمرو حجي نسخا كم دفرت وسطو دحري ابت باسي ابت غريچت مص مسوم مالت حجي زيا مسوم كتعبي كم زلك مسوم كتقير كم زلك كتفلط عليك مالت انا تقدم حجي سرح لك زنبر ميلا حجي سرحني اب غزي قول عنا سرح نبر ميلا حجي اب غزي نسنت يسرحني سلازي تا هتقبر زلك نسخا مسوم كا كتقير عليك مالت اتحساس باخا كتقير عليك كالي تترفه كتسمعوا مالك كابيم تبغيسون كوم زولو كتردو لهم كتفتنا لك ابتناتهم ጫማ كتاطخ تفتنا لك لحراي تخيل كا حجي قدم حجي غبراي تغبر زنبره او تريتوريان مالتي حجي ግን ናብ ካውንስሊን عينت ናብ ادفايس عينت ادفايس كتبوم ወይ ካውንስል كتغبرو منبر قصيخا هاريمكا بعلخا بشجر مئتاوي مالتي ወይ ናብ ሻውጥ ናብ ገለንት ጎይ ተኮይንካ ናብ ሽግርካ ካታቱ ወይ ክሕድጉ ኻያሙን ደካ ስለዚህ ናብኩም ነው ኸይታአቱ እንታ አኻት ገብ ዘለካ ንስኻ ሩብ ክትቀየር ኣለካ ማለት ትሜላ ካስ ቁርብ ክትቀየር ኣለካ ሕጅብዚ ብዙሕ ንጋገይና ኩልና ካባይ ጀሚርኩም ማለት እዩ እዚ ኻት ክብደት ናይቲ እቲ መሰረታዊ ብፍላይት ንእስነት ዕድመ ኣብ ቤተሰብ ዝረአ ግርጭታት ናብ ካልእ ሽግራት ዝኸይድ ኮይኑ ይስማዓኒ ማለት እዩ ስለዚህ ታ ብሕታውነትን ሕብራዊ ካልቸርን ፈላሊና ክንሪአን ኣገደስቲ እዮም بطعمي صبو مخان كحال جزينا جدنا كالعي كفار شارسة كفار كدلنا يقوم زريو زلهم تقدر سجن كم شمعنا زلون كوفي لهم نحبهم إذا ربرو كاتبلو خري ومهناتو فولي نجار يكون كات نجارنا زلها بحرياتنا سبات عتقل زلها نكلاتنا بحر تاسل زهونه حنتي صبع لها تا أجد أسفل تان تتعزلنا حجون دارجان كلاتنا بزحف تزيلنا تخاف حدا صار أسرت حدا عمل زلوا بتزبركاي زخي زبركايا كاوجن كابت أسرت خلط جميرو خروج شغله بفلا يبز عادي حتى تحت مالتي. أو عندنا ون حتى نيرنا هنا جن
انت اها استقبل يا حاكم بحال نعم يعني ذكرني ولا خلوتهم كان عندي كلها عبد الوسيحات الزراير خم قول مالتي نعم تمسد راح زبلها شو عسات قلت عسات سلسة مسوس حتى الزراير بها بزخنا دستي قلت جزا حتى استقبل يا حاكم بحال بزخنا حتى يبقى بس كمان ስለዚህ ተሕቶታት ቅቡል ኣይኮን እንተ ሓቲትካውን ከምዚ ትብሎ ምስላታት ፅቡቅ ተምፅላካ ኣየ ግዜ ንስኻ ፅናሕ ኣነ ክዛረብ ዝብሉ መፅኦምና እዚኣ ኩሉ ግዜ ታምስል ኣላ ማለት እዩ ካብ ምንታይ ሕጂ ሕቶታት ክትሓትት ስለጀመርካ ከም ደፋር ማለት እዩ ክንዲ ዝምልሱካ ከዓ እዛ ምስል ኣላ ማለት እዩ ኣየ ደቂ ግዜ ንስኻ ፅናሕ ኣነ ክዛረብ ዝብሉ መፅኦምና እዚኣ ብዙሕ ግዜ ንሪኣ እያ ስለዚ ምዛት لازم هابط عم تصبوي عبد الكوخينا بوحدو كنسمعهم كم زلنا اتي نتاكم كنردو خم زلنا اتكبر ايتكبر زولون كسامع عشي تاقون نحرم نعنا زبدو حطوطاتو كمتصانا الى بدنا يمتصانا قالوا عين ملشوننا لساتمون كم زيت من الشفريت امون كم ابو خبيرهم خاصه لهم حلفهم كم تقولوا تفلت معناتي لازم نحن نقير على عم تصبالها معرو نحن عبد الكحاب لنا مستوم ذكرنا ومستخونتات نحن كن كيرن أتحساسبنا كلوت علينا زبركايا عم تشوفه كان نايت أحد أنا ذكر كان كلاتهم مالك ولا زم صبنا ذلو فلاي كلاتنا نقبري فلاي تم على كمس على واحد كدان حجي عفاسي قالوا رمضان قالوا أبغى نقول زي أبزيد وانتي كل خدان خدان حدش دان خي كل نير ترت مالتي نازوكا جزاهم خي مرة نتبل كاونت سالم مالتي مع بيتي نقرا تخاخم نير قدم ناس حاكم سالم لنا ما يفلت انبر نحن حدش تخدينا جزا خدنا انا نسالم من مرة موشش كده الوهم مالتي لازم زي انت اها ذكر كانت ناي ماسلوف تيرو تبعها عبزه حدي فمن احنا كنا تود السمع تاو زدلي نشون تعيبت مقبي الشاتيوز مقبوز خدونا قالت خركبالو كابو جزا خركبالو كسرحالو أبانا جانا الزلة مالك إذا بكنا قلنا عبد الجزء إذا حليفهم من علو مالك لازم الكا نفسهم كم يجرم معي إذا قد صار نحن ها بنسارينا زلنا وطمينا عندنا سلزي أو عصب أنا كبرت خمسة لنا أتحسسنا مالكي لساتهم نفسهم ينحسبوا نبين الدي كبلور بدنا تايكونا كم أيكونا زعدي ثم تعبي تمري ومالو لما هم يرمي معبرو لما يرمي شرطو جنزب رخبو جزا غزو ازي تحلمهم من ساتهم أما كان حاجن لعبة سكران أنا نحسب ثم هذا يجز مسألة هذا يجكسب حيو على الجز مسو لعبة سكران حتحسب مالك ثم أبوس تولدون كم يكونون لازم تعمل صبو مجلس كان الله يعني لنا هذا إذا خلوا جلس كانها أول شيء بزح جزية زرع مفرنا ناس ترى بتعطلوا نقول بزخلوا نحط برج أتسنح كمالتي حكي زي أب حدا رجعت مثل العين أبتي أتعب بيا استهجل واحد ومهنا كم تزبل كنا أبتاسي رابطين كعبي لازم تقول زري وسي عبدك بمهلاهم برا هاجرنا قا بزح حيزر بقولوا نقول أكل بحر سلزلة وسي تهجل واحد محتاج لهم هو حجي أزيو أقداس حتون دي حجتن نبت حسابتي قرم مسكرنا انتينا كنحزل لنا سلازي خاب قدامي عامت ويكا هاب قدامي عامتنا يتقول عسقب عسرت زلو جزيسي ناتك حلافنة انتايلنا اب جزا مالتي ستراكشر مقماتي مالتي تجزا ستراكشر كله له حجي ستراكشر كتقمط تخوينكا حقيها تقمط مالتي حقي يو سرعات زتحز مالتي سلازي انتايو كل نجركا بسرعات كخيد اللو مهنيات قلعود أبجزا مسيوم سلام كسمعوا مالو كومفورت كسمعوا مالو ناي تقطع بيت كخون يقول ناي سلام بيت كخون اللو سلام مالتك أترجم سرعات مالتي هرمون مالتي سلازي قبتات دقيقة نجرس قبتات عبيت نجر أبجزا تجبر كلها مسارع إذا حاسد كتخون اللو مهنيات قلعود unpredictable دخول نجر أي فوتوني
معناته أمرهم جنا قوي بزحن نعوز تصور أمره ولا تسألوا ساعات فلوت زبلعوا ساعات فلوت زصاوتوا له ساعات فلوت زصنعوا له ساعات فلوت كل ነገር انت مسارع حيزو قلعه ولا حنت شجري ولا حتى تخاي خاطر تخيل ولا نحنا سلازي زي نقمط باوندري مالتي زي حق سلازي نقمط سرعه سلازي نقمط نوعلنا بسرعه سلازي نمرح انتي مص غرچوچو مص ማለት ስርዓት ኣብ ዘይብሉ እንታይ ኣሎ ገርጮጮ ኣሎ ማለት ስለዚህ መጀመርታ ነብስኻ ክሰራ ኣለካ ነታ ገዛ ከዓ መስርዕ ክትሕዝ ኣለካ ማለት እዩ ኣቦን ኣደን ማለት እዩ መሳርዕ ክትሕዝ ኣለካ ስትራክቸር ክህልወካ ኣሎ ሕጊ ክህልወካ ኣሎ ኣይና እንታይ ምስጣሕሲኦም ሰዓበን ዝህልዎ ክፈልጡ ኣለዎም ማለት እዩ ብሃውሪ ኮን ካንሰልካ ተቆጽዖም ነጊርካዮም ኣለኻ ናይቲ ገዛ ስርዓት ነጊርካዮም ኣለኻ ናይቲ ገዛ ባህሪ ነጊርካዮም ኣለኻ ኣብቲ ገዛ ሲ ባህሊ ካልቲቬት ክትገብር ኣለካ ባህሊ ክህልወካ ኣሎ ነፍሲ ገዛ ናቱ ባህሊ ክህልዎ ኣለዎ ናትካ ባህሊ ንምፍጣርካ ናትካ ሓላፍነት ናይ ኣቦና ይደን ሓላፍነት ሳስድራ ክንብል ኮልና ትራዲሽናል ፋሚሊ ክንብል ኮልና ኣቦሎ ኣደሎ ቆልዑት ኣለዎ ማለት እዩ ብዝተፈላለየ መንገዲ ሲንግል ማም ኮይነን ኣደ ዝኾን ዝዕብያ ኣለዋ ሲንግል ዳድ ኮይኑ ዝዕቢ ኩሉ ክእል ዝተፈላለዩ ሽግራት ኩሉ ክእል ቲ ትራዲሽናል ኢና ንዛረብ ዘለና ቲ ኣይዲል ክስታይ ኣይዲያ ናይ ፋሚሊ ሲ ቆልዑ ኣለዉ ሰብኣይ ሰበይትን ኣለዉ ነዚኦም ገዛ ሲስተም እዩ ማለት እዩ ሕጂ ልክዕ ከምዚ ሜሽን ሲስተም እዩ ፋሚሊ ምክንያቱ ናይ ነፍሲ ወከፍ ትገብሮ ነገራት ኣነ ዝገበርኮ ነቶም ኩሎም ሰለስቲኦም ኣብዛ ገዛ ንሕና ኣለዉ ኮይኖም ንሰለስቲኦም ኣፌት ክገብሮም ማለት እዩ ቶም ቆልዓ ዝገብሮ ሓደ ቆልዓ ዝገብሮ ጌጋ ነታ ገዛ ብምሉ እዩ ዝብክላ ማለት እዩ ስለዚ ናይ ሓደ ሰብ ጌጋ ንበይኑ ይኮነ ንኩሉ ካ እዩ ዝብፅብፀካ ማለት እዩ ስለዚ እዚ ተረዲእኻ መጀመርታ ክትገብሮ ዘለካ ብፍላይ ኣብ ቀዳማይ 10 ዓመት ስርዓት ከተትሕዞም ኣለካ እንታይ ይገብሩ እንታይ ትፅቢት ካብኦም ንስኻ ንሶም ካባኻ እንታይ ትፅቢቶም ሓላፍነትካ እንታይ እዩ ሓላፍነቶም እንታይ እዩ ዝብልክዕ ድሕን ኣቐሚጥካዮ እሞ ኣብቲ ዝወፅሉ ግዜ ከዓኒ ንዕኦም ዝምጥን መቕፃዕቲ ማለት ኣብ መቕፃዕቲ ዳሕራይ ካሊእ መዓልቲ ክንምለሶ ኢና ናይ መቕፃዕቲ ነገራት ማለት እዩ ንዕኦም ዝምጥን ዝምህር መቐፃዕቲ እንተ ደኣ ትገብር ኮንካ ነዚአን ትሕልወን ኮይንካ እታ ገዛ ብሰላም ክትነብር እያ ኣብቲ ቤት ትምህርቲ ከይዶም ሰላማውያን ሰባት እዮም ዝኾኑ ምክንያቱ ናይ ስርዓት ኦልሬዲ ስርዓት ኣብ ገዛ ምሄድካዮም ኣለኻ ኣብ ገዛ ዘይመሃርካዮም ስርዓት ኣብ ቤት ትምህርቲ ስርዓት ክምህርዎም ኣይክእሉን ኣብ ገዛ ንሕን ዘይተምሃርዋ እታ ስርዓት ኣብ ቤት ትምህርቲ ከይዶም ከዓ ክርብሹ እዮም ምክንያቱ ኣይመሃርካዮም ስለዚ ቆልዑት ብጣዕሚ እንታይ እዮም ዝደልዩ ስርዓት ይደልዩ ማለት እዩ ኣብዚ ዕድመ እዚ ዳሕራይ ካብ 12 ንድሕሪት ዘሎ ዕድመ እምሮም ሕጂ ካብቲ ዝነበርዎ ወፅኦም ኣለዉ ካሊኦም ዝሓስቡ ዘሎ ሕጂ ኣብዚ ሰለስተ ፀላእት ኣለዎ ሓደ ባዮሎጂ ተፈጥሮ ባዮሎጂ ማለት ሆርሞን እዩ እቲ ሆርሞን ዝንዛሕ ዘሎ ሆርሞን ኣባዲኦም ንሱ ፀላኢ ኸ እዚ ሕጂ እንታይ ዝህውፆም ተፈለ ዝብል ምክንያቱ ባህርያዊ ነገር እዩ ከምኡ ኢሎም ቆልዑቶም ክነብሩ ይኮኑ ስለዚ ሃፍቲ ነብሶም መን ምዃኖም ክፈልጡ ኣነ መን እየ ዝብል ሕቶ ስለ ዘልዕለሎም ኣብ ርእሶም ስለዚ በቲ ናትካ ቅኒት ግድን ክኸዱ ማለት ኣይኮነን ገለ ነገር ክሕዝዮም ካባኻ ዘድልዮም ነገራት ገለ ነገር ካብ ዕሩክቶም ዝፀልዎም ነገር ክሕዝዮም ገለ ከዓ እቲ ሲስተም ብዓብዩ ትዝዓብይሉ ዘሎ ሕብረተሰብ ናቱ ከዓ ክሕዝዮም ማለት እዩ ስለዚ ኣብዚ እዋን እዚ ዲፈረንሽየት ክገብሩ ከለዉ ክፍለዩ ከለዉ ክፍንጨሉ ከለዉ ወይ ካባኻ ዝረሓቑ ኮይኑ ክስማዓካ ከሎ ሓንቲ ነገር ክትርዳእ ዘለካ ባህርያዊ መስርሕ ናይ ወዲ ሰብ እዩ ወላ ኣብ ዓድና እውን ከምኡ ጌርና ኢና እቲ ንእስነትና ዕድመሲ በታ ዓቕምና ከምኡ ጌርና ንኸውን ኢና ማለት እዩ ባህርያዊ ነገር እዚ ሕጂ እቲ ባዮሎጂ ማለት እዩ ተፈጥሮ እቲ ኣብ ሆርሞን እቲ ዕቤት ዘምፆ እቲ ንእስነት ዘምፆ ድፍኢትን ስምዒትን እዚ ይፈጥረሎም ማለት እዩ መን ኣነ ዝብል ሕቶ ይመፆም ንዕኡ ከዓ ብናቶም መንገዲ ገይሮም ክምልሶ ኣካዳድንኦም ክቕይሩ ክእሉ እዮም መሻሽጦኦም ክቕይሩ ክእሉ እዮም ኣካይዶም ክቕይሩ ክእሉ እዮም ነገራት ክቕየር ይጅምር ማለት ስኻ ሕጂ ትቆልዓ ኢኻ ትርኢ ዘላ ገና እሙርካ ትቆልዓ እዩ ዘሎ ንሶም ዓብዮም ኣሎ ሕጂ እዚኣ ትቕበላ ዲኻ እያ ንሶም ትዓቢ ዲኻ ንሶም ትቕየር ዲኻ ትትማሊ ዝረኣኻዮ ወዲ 9 ዓመት ወይ ከዓ ወዲ 1 ዓመት ከሎ ዳይበር ትቕይሮ ዝነበርካ ኣይኮነን ሕጂ ዘሎ ከይዶም እዮም ዓብዮም እዮም ማለት ስለዚ እያ ትቕበላ ማለት እዩ ተቐቢልካ ከዓ ሆርሞናል ቼንጅ ከም ዘሎ ተረዲእካ ለውጢ ናይ ቀመማትና ህይወት ማለት እዩ ሆርሞን ስለዚ እዚኣ መጀመርታ ክትርዳእካ ኣለዋ ማለት እዩ ስለዚ ከምዚ ዝሓስብ ዘሎ ከምዚ ህወፅ ዘሎ ከምዚ ዝብዘን ዘሎስ ፈትውን ከይከውን ክእል እቲ ሆርሞን ብውሽጡ ዘሎ ዝርብሾ ዘሎ እዩ ሓደ ካልኣይ
عرفتم peer pressure زبال أبز أوان إذا حجة زي تتنكيكا نزي أبالانس تزي حليها نسخان تدفي خيام نبع عرفتم يمكن أما راس يقولون باللونجين ناي تسنى لبونا وعبيت نبلو زلنا باللونجين ويكا ناب حدا سب موكال بحرنا يودي سب بيني نبر نسب تبحتو بينو خنبر يكل نسب أملاكم غيري فوتو شوشال أنيمالي ودي سب سلازتا ياخد اللي خابخا أنت أني دفنت تالو خينو ناب كالي خاي قرب عنو الكحسب سلازي تسقلوا ناي مزان نعم زبرتعهم مخنيات نسخة سلاز دخل كايمان أنا تنسخة بزو بوش تقبرو مالها ببز مساخات نقفو مالها ببز مسوو تصعبو بولو مالها سلاز انتايم كحاسو بقى تعرفتهم زلو نقر حقي مالت نسخاتهم تايم كلهم ناصنت هلكا فريدوم كم زو قبرو خا سدرخا خم زو قبرو خا كم قبرو يمزعلو سلاز زي حيزوم مسلو نعو نسخة خا نعو زراغود نقر تقبر لها بغزا جاستيفاي تقبرو له مالها مالت سلازي ابزيات زي تنطنقي كان تاي تخون نادفاخا نابعروتهم غصونكم سدوتكم اغاطام كوينتم عرفتم طيات تزي كوينم دن كم مسمر وصيلو تقلا مالك كاب حديد وصيلو حجي تا ترينينغ كابت تا ترين وي تا بابور دحن كابت حديدا وصيا نخت مولسو زلو مكر قليل ايكون لذا ابزنتاينا خنطنقا زلنا حدت نا هرمونال ديفيت كم زلو كلاي ناي بير بريشر وي كاناي مزانو صقطخم زلو تردينا delicate balance بالانتاي كمزي تطنقي كاتخدا منقد يازيا مال قرب ناصنتنا هابكا نغتردوم الكانا فتنكا نسونكا ابزعبا وقتهم تاكم زولهم زولو تراس بيلد خدغبر مالتي ارلي اون كجمرو لكا نشتون كله مساون غزي خدتفال لكا امنت بيلد ابيركا خصنح مالتي تزي كوينو بن ابزيا بسيستم انت خدغبرا خدفتنا لكا مانج كتغبرا ازيا كتم حضرا دلاتك حنت مرچا مالتي تزي كوينو بزنصنصن بباسن قال اندحن كتفتنا ويكا خت توسنا غزي خصاورو خيام 16 مس مصحو غن اي كتريوم ني خالا مالتي مالتي تزرزنت منتلو تايزبال تقيمتالو وشتي غزي طرايم تصبيشو غزي تصبيو زلو خاني نعوم لكع كوين خصمعو مخالي تزغبرو سغومت غن ناب حغوم كوتو مخالي مناتو غن 18 عمت غنا ماتشور ايكون غنا بزح نغرات اب هيوز ترفوينا ابنت زي ناي حساب امورو زبحال زي قرمينا زلو حنقول مالتي وساني زوسن سغاب ود 23 عامت ماتشور ايكون سلازيوم كامن سيات بسمعيتهم زدفو معناتو عمرهم غنا يعبي زلو سلازن سخا غزي ختعدق يا خاطغاي زل خمسو مالتي معناتو غزيوم اخيلو ود 23 عامت خوينو ماتشورنا خونه سلاز خير كوست بنفيس اناليسيس غوريو فلاليوم زواصوم زي واصوم اب 18 كله ግን ደዋጽኦ ገብር አይከልኒ መንሰይ በስምዒት እዩ ዝምራሕ ስለዚ ተኻለካ መጠን ግዜ ንኽትዕድግ ንሳ ተዓጻጻፋ ክትኮን ኣለካ ተፈላለየ መንገዲ ተጠቂምካ ንዕኦም ከመጌርካ ኣርሒኦም ከይጠፍኡ ኣብቲ ገዝኦም ክመፁ ከሎ ሰላም ተሰሚዕዎም ኣብ ገዝኦም ንኽመፁ ዝሕዝናፍቑ ኮይኖም ደን እቲ ምስ ናይ ወይካ ናይ መዛኑ ፀቕጢ ናብ ሓደ ይመጽእ ማለት እዩ ኣብታ ገዛ ተጸልዮም ማግን ታገዛ ናጸለው ዋድሕን መጽዮም ግን ናብ ዕረፍቶም ምክንያታት ናገበሩ ክኸዱ ክጅምርዮም እዚ ከዓ እዚ ዓበይ ጸላኢኻ ክኸውን ይኽእል እዩ እቶም ዕረፍቶም ቢካም ናትካ ኢነይ ምክኾኑ ይኽእሉ እዮም ማለት እዩ ሳልሳይ እቲ ሲስተም ብዓብዩ ትትነብሮ ኣለካ ዓለም ንከምዚ ዓይነት ዘተባብዕ እዩ ኢንዲፐንደንት ንክኾኑ ገና እዮም ዝምህርዎም ካብ ንእሽቶን ከሎ ማለት እዩ ስለዚ ኣብ ርእሶም እዩ ዘሎ እቲ ነፃ ምዃንሲ ናፅነት ከም እዋጅ ኣብ ርእሶም እዩ ዘሎ እቲ ሲስተም እትዮም እዮም ኦረዲ ውሽጦም ስለዚ ተደለይዎ ተባሃግዎ ነፃ ክኾኑ ካሕትርትር ተበሉ ክገርመካ ይብሉ ምክንያቱ ምንም መዓልቲ ክሰምዕዎ ዝውዕሉ ባህሊ ናይቲ ሕብረተሰብ ዘእትወሎም ኣብ ርእሶም ንሱ ስለ ዝኾነ ማለት እዩ እዚአን ሕጂ ኣገደስቲ ነጥብታት ስለ ዝኾነ ተመሊሰን ዘለኹ ግን ኣቦን ኣደን ማለት እዩ ኣብዚ ጉዳይ እዚ ሓደ ምርድዳእ ክህልዎም ኣሎ ናይ ሓባር ዝኾነ ባይታ ክህልወካ ኣለዎ እዚ እንታይ እዩ ኦፕን ዝኾነ ኮሚኒኬሽን ክህልወካ ኣለዎ ሰብኣይን ሰበይቲ እቲ ቻሌንጅ ወይ ከዓ ጉዳይ ናይ ክልቲኻ እዩ ስለዚ ኮፍ ኢልካ ትዘራረብ ክትኽእል ኣለካ ማለት እዩ ብደቅኻ ዝመፅእ ካልኣይ ነትገብሮም ነገራት ቀጻልነት ክህልዎ ኣሎ ኮንሲስተንስ ክህልወካ ኣሎ ሓደ መዓልቲ ከምዚ ትብል ሓደ መዓልቲ ከምዚ ትብል ድሕን ኮንካ ለናባኻ ዘለዎም ክብረት ናጎደለ ክመፅእ ማለት እዩ ሳልሳይ ንደቅኻ ብኦም ኣዲኦም ወለዶም ምሻሎ ፓወር ከም ዘለካ ስታቱስ ከም ዘለካ እምበር ዓርኮም ወይ ናቶም ክሳይ ይኩን መሓዛ ይኩንካ ክትፍቶ ኢልካ መሓዛ ዓርኪ ምዃን ማለት ነብስኻ ምንዓቕ ማለት እዩ
ምክንያቱም ሓዛ እንታይ ጌርካዮም ወይ ዓርክ እንታይ ጌርካዮም እንታዮም ክኾኑ ነታ ናትካ ፓወር ብሓጊጎም ኣለዉ ስለዚ ደን ሃብ ኣውቶሪቲ ማለት እዩ ከም ወላዲ ኣውቶሪቲ ናትካ ክሸይጥ የብልካ ስጋ ምሳኻ ዘሎ ኣብ ትሕቲ ናሓስኻ ዘሎ ንስኻ ኢኻ ኣውቶሪቲ ንስኻ ኢኻ ፓወር ዘለካ ደን ሪስፔክት ክህልዎም ኣሎ ናባኻ ማለት እዩ እቲ ሪስፔክት ግን ብሓይሊ ብኩርማጅ ኣይመፅን እንታይ ሕጂ ዓርክኻ ወይ መሓዛኻ ክትገብሮም ክትፍትን የብልካ ሓላፍነትካ ኣቦ ናይ ኣቦን ናይ ኣደን እዩ ሓላፍነት እዩ ዕርክቶም መሓዝቶም ኣብ ደገ ኣለዎም ስለዚ ኮንሲስተንስ ከዓ ኣገዳሲ እዩ ማለት እዩ ትብሎም ነገራት ክትገብሮ ኣለካ ተዛረብካይ ነገራት ክትገብር ኣለካ ቃል ተኣቲኻሎም ክትገብሮ ኣለካ ቃል ቅድሚ ምእታውካ ክትሓስብ ኣለካ ሓንሳብ ካብ ኣፍካ እንተወፂኡ ግን ክትገብር ኣለካ እታ ጉዳይ ማለት እዩ so you have to mean it ምክንያቱ ካባኻ እንታይ እዮም ዝመሃሩ ዘሎ ኢንተግሪቲ ይመሃሩ ኣሎ ውሽጥኻ እንደገኻን ሓደ ክኾን ኣሎ ካባኻ ብዙሕ ነገር እናተምሃሩ ስለ ዝኸዱ ማለት እዩ ስለዚ ኣብ መወዳእታ ግን ንዓኻ ዲቫይድ ኤንድ ሩል ናይ ቆልዑት ተሪኢኹሞ ኣብ መወዳእታ ብፍላይ ኣብ ንእስነት ዕድመ ክመፁ ከለዉ ደይኖ ኣቦና ኣደን ነንበይኖ ድሕን ኮይኖም ነቲ ሓደ ኤገንስት ነቲ ሓደ እዮም ዝጥቀሙሉ ማለት እዩ ስለዚ ክትፍቶ ኢልካ ትገብሮ ነገራት ኣባኻ ነቓዕ ድሕን ረኺቦም ደንፋሕ ከብሉካ እዮም ማለት ስለዚ በኣስኻ ምኩራይካ ዘይምርድዳእኻ ኣብ ዕፁ ገዛ ክኸውን ኣሎ በይንኻ ክትኸውን ኣለካ ኣብ በይንኻ ነቲ ነገር ኣብ ቅድሚ ደቅኻ ግን ንሰበይትኻ ክትገንሕ የብልካ ሰበይትኻ ንዓኻ ክትገንሕ የብላ እዚ ድሕና ኣምፂኻ እታ ገዛ እንታይ ክትኸውን ዘላ እታ ሰላምካ ከስእን ኢኻ መወዳእታ እቶም ቆልዑት ንዕኡ ተጠቂሞም ኣብ ርሑዖም ከምዕሉ ድሕር ዝብሉ ኣይኮኑን ማለት ስለዚ ኣደ ካልእ ትብሎም ኣቦ ካልእ ብሎም ድሕን ኮይኑ እንታይ ክፍጠር እዩ ኣብ መንጎ እቶም ሰብኣይን ሰበይትን እውን ዘይምርድዳእ ክመፅእ ማለት እዩ ስለዚ ናይ ከነቲኻ ሓላፍነት ምዃኖም ተረዲእካ ኢሹስ እንተለዉ ኮይኖም ጉዳያት እንተለዎም ኮይኖም እቶም ቆልዑት ኣብ ዘይብሉ ግዜ ኮፍ ኢልካ ክትዘራረብ ትኽእል ኢኻ ነናትካ ሓሳብ ክትገልፅ ክትኽእል ኢኻ ስጋብ ናይ ሓባር ምክንያቱ እስኻ ዓብይኻሉ ዝመፀ ኣለኻ ድሕር ባይታ ካሊእ እዩ ሰበይትኻ ዓብያትሉ ዝመፀ ድሕር ባይታ ካሊእ እዩ ንሳ ተሓሳስባኣ ካሊእ እዩ ንስኻ ተሓሳስባኻ ካሊእ እዩ እዚ ክርዳእካ ኣለዎ ማለት እዩ ኣብ ሓዳር ዋላ 15 ዓመት 30 ዓመት ንበር ስቲል ዲፈረንስ ክህልወካ ክእል ኣብ ምዕባይ ቆልዑ ማለት እዩ ናይ ኣተሓሳስባ ፍልል ይኽእል ይኽእል እዩ ንስኻ ብምንታይ ኢኻ ተፅብቦ ነዚ ኮፍ ኢልካ ትዛራር ኣነ ከምዚ ዝመስለን እዚ ዘዋፃና ይመስለን ትብላ ንሳ ናታ ሓሳብ ክትሰማዕ ኣለካ ኣብ ማእከላይ ከዓ መንገዲ ትራኸብ ማለት እዩ ንዕኡ ከዓ ዘ ሴም ንዖም ግን you have to be united ማለት እዩ ንናቶም ረብሓ ዩናይትድ ኮይንካ ሓንቲ ድምፂ ክዛረብ እንተጀሚርካ ግድን ክሰምዑካ እዮም ማለት እዩ እዚኣተን ኣገደስቲ እየን ሕጂ እቲ ዘምፃኻዮ ሕቶ ኣብዚ ዓዲ ሽግር ዝኸውን ንምንታይ እዩ ኣብ ናይ ኣውሮጳ ይፈልጥን ግን ኣብ ሰቲን ናይ ኣሜሪካ ክዛረብ ኮይነ ቆልዓ ምዕባይ ናይ ሓላፍነት ናይቶም ቆልዑ ኣቦና ኣደን እዩ ሕጂ ካብ ምንታይ ዝጅምር ንሱ ናይ ደገ ስራሕ ትሰርሕ መብዛሕትኡ ግዜ ሰብኣይን ሰበይትን ዝሰርሑ ደገ ማለት እዩ ፓርታይም ክኸውን ይኽእል ፉልታይም ክኸውን ይኽእል ዲፐንድስ ግን መብዛሕትኡ ግዜ ብሓደ ኢንካም ትወፅኦ ዓዲ ስለ ዘይኮነ ብፍላይ ቆልዑት ምስ ወሰለትካ ትድፋእ ኢኻ ደገ ንክትሰርሕ ማለት ክልቲኻ ሕጂ ናይቲ ገዛ ስራሕ ሃውስሆልድ ቾርስ ዝብልዎ ማለት እዩ ናይቲ ገዛ ስራሕ ድሕንተን 3C ዝብልዎን ኣለዉ ኩኪን ክሊኒን ቻይልድ ሬሪንግ ማለት እዩ ቆልዓ ምዕባይ ኩክ ምግባር ክሊኒን ወይ ከዓ ምፅራይ እዚአን ኣለዋ ናይ ገዛ ስራሕ እየን እዚአን ደው ዘይብላ ስራሕ እየን እዚአን ግሮሰሪ ገለምታት ተወሰካሉ መዓት እዩ ማለት እዩ ቢል ምኽፋል ካል እዩ መዓት ኣለዎ ግን እዚኣት እንተንዛ ዓበያ ድሕኒ ወሲድናየን መን ይክገብረና እዚኣ ሕቶ መፅእ ማለት እዩ ሕጂ እዚኦም ዓንቶ እንታይ ኢለካ ነይረ ነዚ መድረክ እዚ ኣቦ ብሬድ ዊነር እዩ ወይ ከዓ ኣቦ ጥራይ እዩ ቅጫ ሒዙ ዝመፅእ ዝብል ኣተሓሳስባ ሰጊሮም እዮም ምክንያቱ ካብ ማሕረስ ናብ ኢንዳስትሪ ናብ ቴክኖሎጂ ሰጊሮም እዮም ስለዚ ኣብ ካሊእ ኩነታት እዮም ዘለዉ ንሶም ስለዚ እዚ ዘምፅኦ ድፊት ንኣብነት ድሕሪ ካልኣይ ውግእ ዓለም ብብዝሒ ኣንስቲ ክሰርሓ ጀሚረን ናይ ስራሕ ፖዚሽን ክሕዛ ጀሚረን ስለዚ ኩሉ ሰብኣይን ሰበይትን ዝሰርሕ ኮይኑ ብዛ ዓዲ ግዜን ኩነታትን ዘምፅኦ እዩ ማለት ኣብቲ ማሕረስ ከለዉ ከማና ነይሮም እዮም ሰብኣይ ብሬን ዊነር ከምኡ ኢሎም ዝኣምኑ ኣብ ማሕረስ ዝነብሩ ኣለዉ ሰባት ኣብዚ ኣሜሪካ ማለት እዩ ግን ሕጂ ዝበዝሐ ሶሳይቲ ግን እንታይ እዩ ዝኣምን ምስቲ ትራንስፎርሜሽን ገይሩ እዩ ማለት እዩ ፋሚሊ ንባዕሉ ትራንስፎርሜሽን ገይሩ እዩ ኣብቲ ማሕረስ ግዜ ናብ ኢንዳስትሪ ሰጊሮም ሕጂ ካብ ዘበነ ቴክኖሎጂን ሓበሬታን ኣለዎ ማለት እዩ ስለዚ እንታይ ኮይኑ ሰብኣይን ሰበይትን ብሓንሳብ ክሰርሑ ጀሚሮም ኣብ ደገ ናይ ገዛ ስራሕ ከዓ ኢኳሊ ሸር ክገብርዎ ጀሚሮም ማለት እዩ ስለዚ እቲ ኩነታት ዘምፅኦ እንታይ ገይሩ ሰብኣይ ናይ ደገን ናይ ውሽጥን ክሰርሕ ይኽእል ፀገም ይብሉ ናብዚ ዓዲ ማለት እዩ
أبانا جن ودين تبعتي نابكشني أتوني نتوالى إحنا عبيقة أبز مسخة أنتي تجبري أبز شيف لهم أب كوكين زخون الريستوران تخيلكم ما عاد جنزب ما تشعر جنزب خوف لهم مال كوكين يوم تقولوا هلا يكون صراحة صباحي مصر حجة عبرة السب ترانسفورم جيري أبزي أبانا جنا جبرن حجة تتحسس وأنا ما ينسرني عدنا حزناس لأن متصل كنغير كندزق أنا مستحبرة السب أبتي بحالنا خنبر نفتن مو تاي متصل مسحاب متصل سواء سيد سريحات أتو سريحات أتو قدنا جزا سرح من سرحيون حجة دبل باردن أنا يدق سريحة عندنا حاول جزا مسيا كتصري كتصبح خسرح كل عود كتعبد حنت تصبيها لا هونكا هاي كألنيو سجابتها تقولوا خا تخيل تخيل خاونيو برناو تخون بسترس بقرد أفتحنا بقلن متس عجزي أنا يقول عم عباي يكون أي جزا سراح يكون تاي خون خلي تنكي مثل لاي وي ديفورس كخون خلي أبزي في لابز أمريكا مالتي عبي شخم سلزون أنا بعلو سراحي مالتي تناي جزا سراحسي عبي سراحي توسخ نايتي أبدأ قد سرح سراحي مالتي سلزي كله تمسا على سلزونه أبتي فللي فيلوزفي وكان يسنح حساب فللي تلك أما عباي يقولوا أبني حساب من رصاب تنبر تخينكا زنا كسنا فترة تايزبان كم تنا فترة خيرنا تدلب حال مع التخط كوسي مال سلزي مفتاح أنا عايزي أنت سبعين سيتون كوفيلهم كزارارهم كخول لهم تاينا نجبر زلنا نزوم قلعنا بينا نوستهم زلنا انتهي حلفنا سبعين حلفنا تلو سبيتنا حلفنا تلو أبزخ كنجاجي بالنا سبعي بتفطروا فيجن كقمتي خوف يلزوا له بزمدري نقرميتي زتم سبعي احنا استوعبلكم له نابنت دقنستيو دحري خمن دايغونالي حسابن مبزحت غزي سبات كبا سدراز كبا زطرنفان السنه سلازي نتي ناي ايموشن ناي فيلين وي ناي امباتي ناي دنقاصه ز كل نغرات نابتوم دقن زحلفا تندقنستيو كالات الله الناس وتبعتاي كاني نتوم دقو كميلهم سكسسفول خونو أبتدقوا مزل العالم تناقيصهم كميلهم سكسسفول كونهم يوصلهم بوش تقبري واتبعتاي مالتي حجفتني اشتي عدمي يخلوهم ما بحثوا جزية عندك نسيو زيادة جزيين كتفاق إلهي نابتون قولعوت ناقوب بوزهم وصخون بنت سبعي ترؤوا رولو ناتو تصاعت له منات أبزو واني زيوم تايم دولي بوش دولي مالتي أسرتي في قانون قرميت كحاسو فيجن كلهم بزعبه هيوتهم جول كلهم بزعبه هيوتهم purpose كلهم بزعبه هيوتهم زلف سبعي مهناتو سبعي بتفضلون تايم فيجن كنيو يزتمت مالتي أمروهم يسرع دقته هوان كاد حنري خمان مبزحت جزية انتمسي زقد سن مالتي دياغونالي كل شيء مبزحت جزية سدرام إكاب سوشياليزيشن نعملت بيرثداي باري قالت تقبر الحين كان قال كنسيين مزحت جزيز قبره مهناتو كم خلص لزلون سكيليزي وتبعتها قبره تلك قبل شو خل خون وتبعتها جنك حسب غالي فيجن كله يخلي نقرميت كحسب غالي نويح مالتي عمره خميم سلازنا وتبعتها رول نبيني نايقول سيتي رول نبينا زي خلتها تتملالي خاطر يا اخا انت تخون عبي سئله تفتر تخل مالتي حجت سبيت رايت قبره نغرالو وتبعتها يطايز قبره نغرالو سراح يكون كنز بزولو حج سراح صوتا يولد جندر يولد سراح دايبر ديها تغير عليك كلينين دي كوك تقبر ديها وات ايفر تديماند تقبرك تقبر عليك زي سراحي بزعبا سنو لبناو كوناتات ناي وتبعتها ناي قال هيوان ترينا يغن وتبعي فيجن ناي مفتار عب سئل ناي تاسدراي مرأي نمصا انت تقبرالو انت يقولوا لهم تنقلعد ناي مدفع عقم اللو وان سيتي خاني مور ابت نيرتشرين حيل اللو سلازم الناس كحيل سلازلك ان الناس كخلتيها حيل احنا نصيخايو ملء سئلي ولا ملء معباينه تقول يكونوا له مات سلازم حد حاجه غزيت مفتتح ወይ مفللاي زوم صوص عبين نسي ناتو تقول هيوان تقبرو طريقه تقبر تخيل فازر فيجر يلنا وحجي تطمتو فازر فيجر الحين زي ولو كاين تقلعه كابيهم صو مالتي موديل اللي كاي حجي انا ابنت حنت قال نبا خطريو خلا بؤو ياتسؤلو نمصاي زلوا ريليشن شيب معناتو ابو انا تمناي موداتا موديل يحجي زلو كل ነገር بؤو ياخذ عقونه ማለት ابو انت زيلو ግን ሀጓፍ አለው ውሽጣ ማለት اذا ሀጓፍ ዝነ ከተመለደ حرايك ተፈላለየ ጸገማክ ተአቱ ትኸዲያ በዛት ጊዜ ኣብ ቲን ኤጀር ፕሬግናንሲ ዘጓነፈን ዝኮን ምሳት ጸገማት ዘጓነፈን ደቅንሲ መብዛሕት ጊዜ እንደ ኢኻዮ ካብ ዝተወልደ ኾኾ ንኽእል ምክንያቱ ጽቡቕ ዝኾነ ፋዘር ፊገር ሴል ዘይብልና ብትገዛ ማለት እዩ
ስለዚህ ጓልካ ንዓኻ ክትጥምት ኮላ ሪሌሽንሽፕ ናታውን ብኡመጠን እያ ትስእሎ ማለት እዩ እቲ መጻኢ ትገብሮ ኣብ ሓዳራ ድዩ ኣብ ሪሌሽንሽፕ ካ ንዓኻ ናሰኣለት እያ ክትኸይድ ማለት እዩ ፍትዎ ፅላዩ ኮሚት ሓቂ ኤክሰፕሽን የለን ማለት ኣይኮነን ወላ ኣቦ ዘይብለን ዓብየን ፅቡቕ ሳይገብራ ክእላ እየን ግን ኩሉ ግዜ እቲ ሪሌሽንሽፕ ኣገዳሲ ምዃኑ ስለዚ ኣቦን ኣደን ምህላው ኣብ ገዛ ኣገዳሲ እዩ ነቲ ናቶም ስነ ልቦናዊ ዕቤት ካግኒቲቭ ናቶም ኣተሓሳስባ ባህሪ ኣብ መወዳእታ ካብቲ ቤት ትምህርቲ ከይዶም ዕዉታት ክኾኑ ኣብ ስራሕ ከይዶም ዕዉታት ክኾኑ ኮንትሪቢዩት ኣለዎ ግን ሲንግል ማም ኮንካ ወይ ሲንግል ዳድ ኮንካ ከዓ ጥዑያት ኮዕት ኣይትዕብን ኢኻ ማለት ኣይኮን ኩሉ ሻዕ ዘርኢ ኤክሰፕሽን ማለት እዩ ብሓፈሹ ኢና ንዘርብና ስታቲስቲክስ ዘርእዮ ግን 50% ዲቮርስ ሬት ንሕና ኣሎ ኮይኑ ኣቦና ደን ዘይዕብዮን ቆልዑት ይበዝሑ ናብ መወዳእታ እንታይ እዩ ናብ ቡሊን ናብ ተፈላለየ ሽግራት ናብ ድራግ ናብ ኣልኮሆል ናብ ሴክስ ኣብ ግዜ ቲኔጀር ይኣትዉ ማለት እዩ እሱ እቲ ሰዓበናት መወዳእታ ትሪኦ ማለት ስለዚ ኣዝኻ ክትጥንቀቕ ኣለካ ኣዝኻ ከዓኒ ኣብ ሓደ ሓሳብ ክትመፅእ ክትፅዕር ኣለካ ቀሊል ድዩ ንዛረበሉ ቀሊል እዩ ንኽትነብሮ ከቢድ እዩ ግን ከም ስነ ሓሳብ ክንሕዞ ኣለና ዝብል እምነት ኣለኒ ንሳ يعنينا كيروش زكوات تمارسنا عندنا كنسمعينا بطعمي سرق في اجتهاد وانا زلها اتا بديها اكدس الى النمرتون درجة حاويستا مليستا لها انتا تحوتينيرا تم قردوخن وحالو مش حاويسي انتا عينة تمرها اختايف دوم قبل لزم دلنا من مستات حدا درجة مليستا لها مستا قدامي تحيستا طبعا اسئلة كولدنا استمهرنا من التعبير قربت علينا خب هاجرنا خب بحرنا خب بدنا ما يكون شيء نحن نتراجع كنا كم عرب أوروبا وصاين أنا سنزي بزخ قلت أنا سنحكا من التعبير قربت عش بتعبير جمالي مستفولي بحالي لم دخل لنا بسبب في حد قلت أنا سنحكا سنزي أبتي بحالنا دراون صبوا زخانة نجارات علنا بحالة يعني كو جزلون على نجدنا عبزون مش مثلا كانوا موجودة زلنا نجارات على ويك آخر كوب زلنا ونالو سلسي كابتناتنا مرات عوابي لا يبهرنا عندنا أو مركز جيكا لذكنا زورسنا يوم وي كانوا رسوم زبعنا انترلو مجلس كانوا رسوم زبعنا ويكا بتسمع كانوا رسوم كنا بتفوز لنا الناس نزلنا هي بنشوف حدا بزح جن بنشوف كابت تعزون كابت معتا وها يزرعسي انت تقلنا هو صبو حتوي أقداسي سلازي عن توين تاينا يلنا خلته بحالي نانا كولكتيف كالتشرال لو انديفيدوالستيك كالتشرال لو مالتي سلازي كلتي بحالها أننا تصبون أننا تحب معنا لو أجد أن هنا صبو تنا هنا كولكتيف كالتشر ويتم حبراوي بحال نبلو انتاي تصبو نجر زلوا أبدأ كنا أخذ حلفه خد صار زلنا انتاي دحنيلنا مجمرتها نجر أبتعي فاليو تي خبرتاتنا يتحبرت سب تحبرت سب دنقات حبرت سوي كأني إمباتي كومباشنيت حبرت سبي نحدث زدانا قص حبرت سبي سلازي مدنقات كأني ويكازي انتاي إمباتي حدا خابتي نا ايموشن انتليجنسي معناتي وكان نا ايموشن بقعاتي نا يسب ابتوشتو اتيخا بزعبو ترديخا نعخا مدلوات يركا معناتي نخت قربو ازيو اقداسي باعتايو زي ايموشنال انتليجنس بو معناتي اجي ابزي وانزي لعلي اي كيو زي بتمرتي باكاديمي تمصو እቲ ኢንተሌክቹዋል ናትካ ልዕሊኡ እውን ዝኸይድ እዩ ኣብ ስራሕ ንኣብነት ኣብ ስራሕ ሃየር ገብርካ ሜቢ ንስኻ ማናጀር ክትኸውን ሰባት ኢኻ ክተመሓድር ማለት እዩ ስለዚ ሰባት ከተመሓድር ትኮይንካ ኢሞሽን ናቶም ወይ ከዓ ስምዒቶም ዘይትፈልጥ ትኮይንካ ዘይተንብብ ትኮይንካ ኣብቲ ቦቶም ኣቲኻ ነገራት ክትርኢ ድሕን ዘይትኽእል ኮይንካ ማነጅ ክትገብሮም ኣይትኽእልና ወይ ነታ ካምፓኒ ናብ ፅቡቕ ነገር ክትመርሓ ኣይትኽእልን ኢኻ ማለት እዩ ስለዚ ንሕና ድንጋፅ ምድንጋፅ ንሕዋትካ ንስራኻ ምድንጋፅ ገለስ ጌብ ምክንያቱ ዕቢልና ይኹም كبي نجر رايكون نحنا emotionally attached دينا مستنا حبرت السب سلازي كابت حدا value ويكابت خبرتها دقنا خندفو زلنا صباح نغو خامس عابيون اب سكسس ناتهم ويكانات معوت بزح نجر كتقوم مزغيل زي نبلو زلنا انا امباتي ويكان كومباشنيت بحري نخبيو كابز دقيقه سغاب زعابي
ኣብ ገዛ ዝገብርዎ ንኣሽቱ ፅቡቅ ነገር ንኣብነት ኣብ ደገ ስኡን ሰብ ተሪኢኻ ትህብ ዲኻ ክትህብ ርኢኻ ድዮም ኬሪን ፐርሶናሊቲ ኣለዎም ዚታት ብምሉኡ ካባኻ እዮም ዝመሃርዎ ማለት እዩ ካብ ዝርእይዎ ነገራት እዮም ዝመሃርዎ ስለዚ እዚ ክንደፍኣሉ ዘለና ሓደ ሸነኽ እዩ ናይቲ ፅቡቅ ናህና ባህሊ ማለት እዩ ካልኣይ ብባህሪና ንሕና ቀልጢፍና ጊቭ ኣፕ ንገብር ሕብረተሰባት ኣይኮንናን we don't give up ብቐሊሉ እቲ ቃልሲ ዘምፅኦ ዝተደራርዐ ፀገማት ዘምፅኦ ዝወለዶ ክኸውን ይኽእል ግን ከም ባህሪ እንታይ ኣለና ቀልጢፍና ተስፋ ይንቆርፅን ኢና ስለዚ እዚ ነበር ጊቭ ኣፕ ዝበሃል ሓሳብ ትፍትን ትወድቕ ኣብ ዓለም ኣብ ሂወት ናፈተንካ ናወደቕካ ናተሰኣኻ ትኸይድ ዳኣ እምበር ስትሬት ዝበሃል ስሙ ዝበሃል መንገዲ የለን ሂወት ናወደቕካ ናተሰኣኻ ትኸዳ ጉዕዞ እያ ስለዚ እዚ ክርድኡ እሞ ዞን ንእሽተይ ነገር ገጋ ክገብሩ ከለዉ ወይ ከዓ ኣብ ትምህርቲ ንእሽተይ ድኽማት ክሪኡ ከለዉ ሲ ሕማቕ ነገር ተሰሚዕዎም ነብሶም ከይደቕሱ ንስነ ልቦናዊ ዕቤት ናቶም ከይሓስዩ ንሕና እንታይ ክንገብር ክንኽእል ኣለና እዚ ነበር ጊቭ ኣፕ ዓይነት ፐርሶናሊቲ ኣብቲ ውሽጦም ንኽኣቱ ከም ካራክተር ካባና ክሪእዎ ኣሎም ካባና ክሪእዎ ከለዉ ከዓ ደጋጊምና ነዚ ምስልሳል ኣብቲ ናቶም ሲስተም እውን ከም ዝኣቱ ክንገብር ክንኽእል ኣለና ተሪእኹሞም ዞም ዓዲ ተነቀፍቲ እዮም ሉዘር ኣይፈትውን እዮም ወይ ከዓ ሉዝ ምግባር ኣይፈትውን እዮም ኣብ ዝኾነ ነገራት ንእሽተይ ነገር ሉዝ ተገይሮም ዓብ ነገር እዮም ዝወስድዎ ማለት እዩ ምክንያቱ ሴንሲቲቪቲ ኣለዎም ዊነር ኢሉ ዘዕበዮም ሶሳይቲ ስለ ዝኾነ ወይ ክትዕወት ኣለካ ዝበሃል ኣተሓሳስባ ስለ ዘሎ እዚ ሕጂ እዚ ዶን ጊቭ ኣፕ ገለ ዝበሃል ሓሳብ ብጣዕሚ ይከብዶም እዩ ማለት እዩ ንሕና ግን ምሳና ተፈጢሩ እዩ ፈሓተርተር ኢልና ነገራት ክንቅይር ፀገም የብልናን ብቐሊል ንደሃል ኣይኮንናን ወይ ብቐሊል ክሳይ ንገብር ኣይኮንናን ቀልጢፍና ክሳይ ንገብር ሰባት ኢና ስለዚ እዚ ዓብይ ናይቲ ካብቲ ክብርታትና ሓደ ክንውርሶ ኣለና ማለት እዩ ብዓብዩ ቁኑዕን ዘይቁኑዕን ራይት ኤንድ ሮንግ ማለት እዩ ሜቢ እዚ ምስቲ ሪሊጅን ተተሓሓዘ እዩ ሞራሊቲ ማለት እዩ ሞራሊቲ ካራክተር ማተርስ ኣብ ሂወት ፐርሶናሊቲ ሕጂ ብደገ ዝረአ ናይ ማስክ ነገር እዩ ፐርሶናሊቲ ዓፍራ እዩ ፐርሶናሊቲ ማለት እዩ ዝቀያየር ነገር እዩ ካራክተር ግን ካራክተር እዩ ሙሉእ ሂወትካ ሒዝካ ዝኸይድ እዩ ማለት እዩ ኢንተግሪቲ ተለካ ከም ሰብ ንኣብነት ሕጂ ውሽጥኻን ደገኻን ሓደ ንኹን ኮይኑስ ካራክተር እዩ ዝንበዓሉ ማለት እዩ ሕጂ ውሽጥኻን ደገኻን ከመኢሉ ሓደ ክኸውን ቀሊል ነገር ኣይኮነን ሕጂ ብዚ ምክንያቱ ዘለናዮ ሶሳይቲ ናይ ፐርሶናሊቲ ካልቸር እዩ ማለት እዩ ከመይ ጌርካ ኣብ ርዕካ ትወፅእ ከመይ ጌርካ ማስ ትገብር ውሽጥኻ ጋድኖስ እዩ ክሳይ ዝገብር ንላዕሊ ዘውፅእ ማለት እዩ ሕጂ ካራክተር ግን ኣብ መወዳእታ እንታይ እዩ ናትካ ባህሪ ኣብ ውሽጥኻ ዝተነጥቀ ነገር ኣዝዩ ኣገዳሲ ሙሉእ ሂወትካ ሒዝካ ስለ ዝኸይድ ስለዚ ኣብቲ ፐርሶናሊቲ ጥራይ ዘይኮንና ክንደፍእ ዘለና ካራክተርካ ኣብ ቢልድ ኣብ ንክገብሩ ካብቲ ናህና ሕብረተሰብ ካብቲ ናህና ባህሊ ካብቲ ናህና ክብርታት ተበጊስና እዚ ክንእትወሎም ከዓ ክንፅዕር ኣለና ሕጂ ብዙሕ እዩ እቲ ቫልዩ ናህና ዘለና ፅቡቅ ነገር ግን እዚአን ኣኽላነሎም ሓንቲ መስለኒ ሓውና ታደሰ ፅቡቅ ከነውርሶም ዘይግባአና ኸ ፍርሒ እንታይ እዩ ከምዚ ማሲ ሓደ ናህና እንታይ ኣለና ኣብታ ዝለመድና ጥራይ ኸና ክንነብር ንኽእል ሕጂ ንኣብነት ክትሓርስ ከለካ ብሓንቲ ማሕረሻ ብሓንቲ ክሳይ ትሓርስ ተኮይንካ ድሕሪ 20 ዓመት ኣብኣኻ ትረኽቦ ንሰብ ኣብኣኻ ሓርስ ማለት እዩ ምናልባት ጨናፍር ገይሩ 5 ማሕረሻ ክገብራ እኮ ክእል እዩ ትሰልጦ ማለት እዩ ምሽ ካብ ሓንቲ ማሕረሻ ጥራይ ዝገብርስ 5 ማሕረሻ ገይሩ ነታ ክሳይ ክውዳእ ክእል እዩ ግን ካብታ ዝለመዳ ክወፅእ ኣይክእልን እዩ ንሕና ከዓ ንሳ ሒዝና ኢና ንመፅና እዚኣ ማለት ሕጂ ካብቲ ዝለመድናዮ ኣተሓሳስባ ካብቲ ኮምፎርት ዞን ናህና ኣይንወፅን ኢና ኣብ ሓደ ስራሕ እትውካ 30 ዓመት ኮፍ ትብላ ባ ኣብታ ጎረቤትካ ከዓ ንላዕሊ ደሞዝ ዘለዋ ትህሉ ትኽእል ሪስክ ንወስድ ኢና ከም ሕብረተሰብ ሪስክ ንወስድ ኢና ስለዚ ሪስክ ዘይምውሳድ ከዓኒ ንዕቤት እንታይ እዩ ኮላፊ ማለት እዩ ምክንያቱ ሪስክ ዘይትወስድ ኮይንካ ኣይትልወጥን ኢኻ ክትቕየር ኣይትኽእልን ኢኻ ማለት እዩ ስለዚ ሪስክ ካልኩሌትድ ሪስክ እየ ዝብል ዘለኹ ሲልካ ህጉም ምእታም ኣይኮንኩ ዝብል ዘለኹ ግን ነገራት ክትቕይር ትኮይንካ ካብታ ዘለኻያ ደረጃ ከዓ ምዒ ክትብል ትኮይንካ ሪስክ ክትወስድ ኣለካ ሂወትኩም እያ ስለዚ ንሕና ብባህሊና ከምኡ ኣይኮንናን ኣብቲ ናህና ኮምፎርት ዞን ኢና ንነብር ወይ ከዓ ኣብታ ንዓና ትምቻኣና ኣብኣ ኢና ንነብር ማለት እዩ ንነዊሕ ዓመታት ለውጢ ከይምፃና ከዓ ንኸይድ ማለት ስለዚ እዚ ባህሊ እዚ ፅቡቅ ነገር ኣይኮነን ደቅና ከዓኒ ኣብ ከምኡ ድሕር ነቢርካ ኣብቲ ናትካ ኮምፎርት ዞን ጥራይ ክትነብር ድሕን ፈቲንካ ኣብዚ ናይ ወሰን ታባቡር ጥሒሳትካ ትኸይድ ማለት እዩ ኣብዚ ረጋጋፂ ኢልካ ኣለካ ትናብራ ብርኽ ረግፅካ ዝኸይድ እዩ ማለት እዩ ስለዚ እቲ ባህሊ ከምኡ ስለ ዝኾነ ነቶም ደቅና
proactive كونو علوهم ريسك خوستو علوهم أبيوت أو هذا ما هيرومون تورقون كأو ما هيرومون تلعلهم خدهم زلهم كورخهم زلهم كانوا مهرم لنا زي حنتيا تازعبيت قداي زبلانة كم بحالي كالي زي موددار حساد كني يعني زلون نايك عيل كن مالتي ودخستو خمزودو خستبل نتقول عاسي أبتي ناتو زلو باشن كندي كالتيفيت قبل كتعب تفتن مستخدم كتبل دقيس كذا عايز كابتو قتلوا تخيلي خانة ناتو باشن مالتي سلازي إذا أني قتاليو حما بحاليو تخلي سب ناتو هيوت هالو تخلي قلعة ناتو هيوت هالو ناتو تالنت اللو appreciate that تخيل كخاوت مهر تزي كونو جن قلعتك مس قلعت كالوت وروبيدي مس زمدنا دي أي توادر صبوا نجار أيكون نتقول عقار صبوا أيكون زيرو أب أرتدي صبوا باشن دلو يدفعلو أب كعسو دي صبوا زخيز دلو دفعلو بحد نجار كعوتي مودات مالي مودات هدس زبلو نجار تجيري يخوت ده في خاد في خاجن دكتور كونركا إنجنيير كونركا أو بايلوت كونركا ده إحنا إتخايو كيف جنزب كان جزء كان كثير كون كنت تعرف تخلي هم مودات لذيذ land of opportunities لازم عدلات بزح سلازولو سلازي كنوادر كنول ويكا كنوادر قلعتنا مس غربيت وي مس ازمار قال كنقتلهم يبلنا تناتهم باشين مالتي بزها بزح غزي نغبرو تدغاغام نغبرو ጉዳይ ስለዝኾነ ጽቡቕ ባህሊ እዩ ኣይብልን ማለት እዩ I think ጽቡቕ መወት ብዙሕ እንዲ ዜን ኣብ ካልእ ግዜ ብሰፊሑ እታ ዝበልካ ግን ቀንዲ እታ ፍርሒ ምክንያቱ ንሱ ወዲኦም ክትሱ ከም ዝኽእሉ ተሲኦም ክኸዱ ከም ዝኽእሉ ከነተባብዖም ኣለና ኣባና ከምኡ የበፅሙ ኣለ ሓንቲ ነገር ተበፅልካ ኣብኣ ስታይ ትገብር ግን እቲ ዘለዎ ከም ስለ ዘይኮነ ኮታ ንላዕሊ ከምቲ መጀመርያ ዝገለፅካልና ንላዕሊ ምውንጫፍ እዩ ትላዕሊ ቆዲኦም ዝደሊ ማለት ስለዚ ወጥቆ እሱ እንተኮይኖም ኣጆኹም እናበልካ ተስፋ ምሃብ ተስፋ ክቆርፁ ከም ዘይብሎም ከም ዝበልካ ናብዛ ሓንቲ ዝዓበዩ ምስቶም ካልኦት ተተንከፍቲ እዮም ብንእሽተይ ነገር ኣብ ጭንቀትን ኣብ ገለ ዝኣትውሎም ናትና ግን ፍሉይ ክስታይ ኣለዎ ስለዚ ኣጆኹም እናበልካ ሙራርቱም ኣገዳስያ እቲ ካልኣይቲ ቀንዲ እታ ምውድዳር ዝበልካያ ጋና ዝርያ የብና ክሳብ ሕጂ ኣብ ደገ ንሰምዖ ኢና ኣብዚ ከዕብዮም ከለዉ ሕጂ ኣብ ሆላንድ እቶም ከም ስርዓታቶም ደቆም በታ ቆልዓሲ ክመሃር ተኮይኑ እንታይ እዩ ዝደሊ ንሱ እንታይ እዩ ዝደሊ ስለዚ ንዓኻ ደስ ዝበለካ ምረፅ እምበር ካልእ ክስታይ የብሎ ትቦ ከምኡ ዝመክሮም ዋላ ካደ ክልቲኦም ወለዲ ደቆም ፈትው እዮም ብኣንፃሩ ንሕና ግን እንታይ ኢና ምስቲ ናይ ሓባር ማሕበራዊ ባህሊ ክብሪ ስለ ዘለና ንስድራኻ ህላእ ከተሐጉስ ይኽእል ዝበሃል ማለት ሕጂ ፀቕጢ ግበረሉ እዩ ዶክተር ክኸውን ኣሎ ካልእ ክኸውን ኣሎ ምክንያቱ ሙዚቀኛ ክኸውን እንተይሉሲ እዋ ከተዋርደልና እየ ክበሃል ሙዚቀኛ ኣብ ኤሮጳ መፅሓፍ ሙዚቀኛ ወይ ናይ ምቕምቃም ፀጉሪ ክመሃር እንተይልዋ ከተዋርደልና ኣሎ ምክንያቱ ሕጂ ንዑ ፅቡቕላ ንፀወጦ ኢና ስለዚኣ ኣፀቢዕና ምፍላይ ኣብ ምዕራብ ኤሮጳ ስለ ዘለና ኣይሰርሕና ንዖም ንደቕሶም ኢና ይስኮፍ እዮም ማለት እዩ ኣብ መጨረሹ ናብ ዘይደለወ እዮም ዝኣትዉ ስለዚ ንሶም ደስ ዝበሎም ክገብሩ ኣጆኹም ክትብሎም ከነተባብዖም እዚኣ እታ ፅብቕቲ ምኽሪ ዝሃብካ እያ ተን ቀዳሞት ሰለስተ ፅቡቓት እየን ኣለና እቲ ፀጋታት ድንጋፅ ኣሎ ንሪኦም ኢና ኩላትና ድንጋፅ ስለ ዝርዩ ከምኡውን እቲ ህዝብናውን ደንጋፅ ስለ ዝኾኑ ንሳቶም ይዳናገፁ እዮም ሓቂ ዘረባ ንሪኦም ኢና ብዝናይዎ ኩሉ ሳዕ ይዳናገፁ እዮም ካባና ላዓል ካባና ይሳቐል ሓንሳእ ይዳናገፁ ትርኢኻ ካብኣቶም ክስታይ ክሪኡ ከለዉ ንሳቶም ፅቡቅ እሞ ስለዚ ምስቲ ግዜና ርኢ ኣለኹ እንዴ ዳርጋ ናብ ሰዓትን ፈራር ሓንገፅና ንኸይድ ኣለና ነቶም ሰባዕትና ምናልባት ናብ ክልቶም ክስታይ ምእንቲ ክኣትዉ ዝበዝሕ ገሊፅካ ኢኻ እታ ዝነበረት ንሕቶውን ተራ ኣቦና ኣደን ኣብ እተዓበያ ቆልዑ ከመይ ክኸውን ይግባእ እዚ እውን ገሊፅካ ኣለካ ማለት እዩ ስለዚ ኣብ መጨረሻ ከም ሕቶ ኣብ እተዓባብያ ደቅና እዚ ኩሉ ክትብሎ ገልፆ ፅናሕካ ኣብ ደገ ኢና ዘለና ስለዚ ሚእቲ ካብ ሚእቲ ምስቲ ዘለና ሕብረተሰብ ተሓዊስና ኣለና ዲና ክትብል የፀግም እዩ ኣብ እንግሊዝ ዘሎ ድዩ ኣብ ኤሮጳ ክርኢ ከለኹ ንሕና ንበይንና ዲና ዘለና ወይስ ምስቲ ሕብረተሰብን ኣቲና ኣለና ኢና ኣብዚ ክንመፅእ ከለና ኸ ከም ዓድና ተቐቢልና ዲና ከም ገዛና ማለት እዩ
ካልኦት ዓሌታት ክትሪኦም ከለካ ምስ መፁ ከም ናቶም ከም ገዝኦም ኢሎም ኣብኦም ኩሉ ስታይ ዝገብሩን ድሕሪት ኣይጥሙትን እዮም ንሕና ግን ብኣንፃሩ ጋና ናብ ስድራና ናብ ዓድና ኢና ስታይ ንገብር ኣይንስርትን ኢና ኣብዚ ማለት እዩ ሕጂ ኣብ ኣተዓባብያ ደቅና ብደረጃ ማሕበረኩም ብደረጃ ማሕበረሰብ እንታይ ተራ ክንፃወት ይግባአና ኣብታ ናይ መጨረሻ ሕቶ በዚኣ ክንውዳ اوكي صبو حتى حاونا تادسه مس غيزينا خنخيد متان وحدات دقائق انزلواني اون ماي سايد اي ثينك انتي حيش كوين سمعني كلاي بارت غيرنا كنملس سلازخنا ምናልባት ዝያዳ ኣብቲ መዓልታዊ ህይወት ተጓንፈና ሕቶታት ትርኢቶታት ዘሎ ካብቲ ሰውን ዘጓንፎ ሽግራት ብዙሕ ስለ ዘሎ ማለት እዩ ሕጂ ታ ኣፕሊኬሽን ወይ ካቲ ግብራዊ ነገራት ኣባይታ እንታይ እዩ ዝኸውን ዘሎ ዝያዳ ክንፍትሾ ግዜ ክንዎ መታን ምስ ኣጣሚረ ክሪኣ እታ ሕቶኻ እታ መወዳእታ ዝምፃኻ ከም ማሕበረኩም ከመይ ኣለና ከም ሕብረተሰብ ከመይ ኣለና እንታይ ኢና ክንወስድ ዘለና እንታይ ኢና ክንገድፍ ዘለና ሲ نبعلنا نالبات بحنتي مسمر مخدر فهم أبت أمرهم كحصولا خونيو أبت خلاي بارت خن مسقرنا زيادة شو أبت ديسكاشن ويفت زرب كنا هفتمو مالتيو هجنا إحنا نالبات مبزحت جزية تطلينا خلنا برنفتن هون مالتيو أبت حبرة سبت تطلينا نحنا بحالي نحنا خصيحزنا خن خيد نفتن تنقل عد كأنه تبحالي أبغزانا حيزو مو مزو مالتيو هجنا إحنا خابت بحالنا هدم دكنا خادنا تبحالي حيزو مو بغزانا غير هجي مسا أخبر فم مز حساب زيا مالت هجي تاينا هنقبر زلنا معناته تهدم كاس ولا زهدم كالتشرا يكون معناته أنا تهاري مس دقيق حزم مصلو تبالي أبغزاي مالت انتي تمارات صي هجي انتينا هنقبر زلنا I think مزي حساب زيا كنا قارص زيا مو دقيق وانتي كقبر سلازلني كل تزارب هجي تاع ساعتهم غيلا لامو I think لك كلتا دقيقة انزلواني كلتا دقيقة بزي 4 عندي خوين نزلو اوكي هجي اي ثينك تي حتون ابتي ابليكيشنن اب زغصل كنحزو اي ثينك بخوين يسمعني كي ترى بشنا متان كسانغ نو ناي بحق صبو يانلنا انا بوغني كان حتوتات ودي له سمعوا مزسمع له كان اي كفار كنت مصنا ابز تراي كان اي سايك مصنا اخا اب قصالون تدالو مالتيو لعبا سنطببون كل وكاي كان كيروس سنطباو كيروس مصنا اخا كومون سالسا كيروس ميلا تحبابا كله لو متخيلنا بن كم ممبر ناي سايكولوجي ناي سنامرون سالساي ممبر كيروس مصنا همو ስለዚህ እቲ ኣብዚ ወዲለው ብድሕሪትና ሰላም ናባኺ እታ ኮነታት ሪዋስ ዘለዎም ናባኺ ሰላም እሺ ኣብዚ መጽደሎ መደብ ብሰላም ብኻልእ ስጋዕ ንራኸብ ክብራት ተዓዘብትና ሰላም ቀኒ